شنت مأكلو قبل السان منبرو بحريا تقللو دم ألاف جغانو فوسكم زينا فزت بحر يبون كل زمزة ناين دامن ودب ناين دامن بحري ناين ونوان لك بيما يسفري بحري أبحانت مزمور كدان دا عدمه أشير تسعينوتا سبراز دمدمه سمعنا عززتي وشتهم بالسلامو وزني صم علمو مسل زمانت مسل زرزبي قنشال كيرو تنكس كيعبي قنشال قال التسعينو كله مستفحر رد ولدا نبحث مسعردا ولدوتا دمزري كالخلاف غربتنا ناس سلامهم نغلف نبحث كلنا دعنا سدوا واننا تمتعمل قدام فلي ولا قادم إلنا إله لومي قدقموتا أبو حليب وقل بحري وعنا اللو بعلي سبع زي بلو حق زفلمه عالم بعالمه أبونا رحمه عالم زحان سطو قتتاني حقي نمن يأنقدو نمن نغقاقي ناين دامن ودب ناين دامن بحري ناين واننت بحاي نايسي عايز قبر حزبي سعف بونار كبو هذا توديو هذا الزدربو كلا فوق قدو وصاني ذات معرف يا أخلا مرتو حزب الله معرف مسل زمانت مسل زرزبي كنشال كرمو تنكسكي عفي حزبي أفضل ناي سلام كله برحو المهن ورسو كلا بتتو مكسغا من كلا ملسب بفوري واننت ببالك أبا يناي مدرتا سلام تخطاتلتنا إذا كان لكم يتخونوا تبوك تكونوا ناي وترو تمنيتنا يوم لو ممكن وترو العلا قداس ننزل لهم زيناتات كاب كل كورنانا عالم فتشنا نباهم حزنا قريبنا لنا كسام موداتا مدبنا مسانا كتصون علما بتعتنا نعدمكم نايلو مارستات أب كبابينا بزلو كنتات ترينا كن زيادة ولا هم درجة عالم زلو كما كلام إبراق نبانا زملسي كهون عبيو منكس إثيوبيا أبجيسو زلو منكس إثيوبيا كتبلون كبيريو نعبي منكسينا خنبلنا خلاف زوانزي معناته زخدوا زلو منجدي أبز دليو نجارات راي كم زخونين عند رجالنا سلزي بهجراوي بناي هجراوي تي في أنتارير تراز قبرو زلو فنتات كنرينا اتزبلو زلو حديو انتاي ملغت كم حلال في سلوز دليوجن نعوز يادا أبو زتكرت انتنا كلونايو بعبيوجن إرتراب كمي مدرخ كمي زبالك كبابك كم زلاون مجن زابير اللي لايك مقبار سبورت مقبار كسام مودا تمسانا بسنا عدما بزيادة نزقو دايزي بعمقات نهون ردو حق زنايو مجمر يا عدما كابت كبابينا كي وطانا كالقو داي دمان رأي بزن جمر. In the Middle East, where the Yemen-based Houthis launched a hypersonic ballistic missile at Israel, sparking a major escalation in the region. The missile was launched from an undisclosed location near Yemen's capital and traveled nearly 1,500 miles before it was intercepted over Tel Aviv. However, according to حوتي درجة دحري زناي أب حزب الله زقات أما كنتات ناي سوريا كنتات أب ليبانو زقات أم زنبر كنتات حوسي زحلي لهم نيرون كرب لهم نخل ويون التميديا ولا حتى يهبوا من نيرو زحلو قايبلون التميديا ولا حتى يهبوا من نيرو حجون انت غني أبز قدايز زقات أم زلو بفصم سقط كم زي بلو نمر أي مثلني باليستيك ميسايلاتهم ناب إسرائيل كم استوكسون نشاتهم بزبلو زلو علامو هاريميهم زبلو زلو إسرائيل جن انترسبت كم زقبروتا كباب تيل أفيف يوزن الجرجلو زي again هذا جنيا معبالتات إن نرزلنا بكبابنا سلزي زنريو زلنا قداي أب almost حدا ورحي عبيلو دونالد ترامب سلطان كحزيو سلطان كنا محزود ما عبيت متن قطعات كيف جمير الله إذا متن قطعات زي تابين خي كم زغل اسكال عن قرب نسمعيه نزوبانا بفلاي نير ترادما إذا كنا تاتزي بخميك سألوا كم زغل بعلو تادي بعونتا كنرينا. the Iran-backed Houthis missile, which has been codenamed Palestine 2, hit the intended target in Tel Aviv. نفذت القوة الصاروخية
The missile force carried out a military operation targeting a military target of the Israeli enemy in the occupied area of Jaffa using a hypersonic ballistic missile, type Palestine II. The operation successfully achieved its objectives by grace of Allah. Houthi armed forces continue to carry out military operations and strike all targets belonging to the Israeli enemy in the occupied territories, and these operations will not stop until the aggression against Gaza is halted and the blockade lifted. So እንታይ እዮም ዝብሉ ዘለዉ ባእታቶም ወገን ዕላማ ናቱ ብትክክል ከም ዝሓረመ እዮም ዝነግሩ ዘለዉ እቲ ዝተኮስዎ ዝያዳ ኣብ ዕላሙ በፂሑ ዕላሙ ከም ዝሓረመ ወታደራዊ ወይ እውን ወታደራዊ ዕላማ እዮም ክሓርሙ ደልዮም ኣብቲ ጃቫ ዝበሃል ቦታ ኦኪፓይድ ቴሪቶሪ ማለት ናይ ፈለስጢማውያን ኮይኑ ዝተወስደ ቦታ ኣቡ ከም ዝሓረሙ እዮም ዝነግሩ ዘለዉ ዕላማዎም ከም ዝሓረሙ ድማ ይገልጹ ኣለዉ ማለት እዩ እዚ ጉዳይ እዚ ብወገን እስራኤል እንታይ ክረአ ክእል እስራኤል ኣብዚ እዋን እዚ ሕዝብላ ኦልሞስት ኳየት ድምፁ ጣዕማ ኣጥፍዩ ኣሎ ትም ኢሉ ኣሎ ክንብል ንኽእል ኣብ ቃዛ ዝገብርዎ ዘሎ ግፍዒ ይቐፅል ኣሎ ሕዝብላ ምስቲ ኣጋጢሙ ዘሎ ኣብ ሱርያ ኢራን እውን ምስ ኣብ ሲርያ ኣጋጢሙ ዘሎ ኩነታት ሪኦርጋናይዝ ክትገብር ምናልባት ካልእ መንገዲ ካልእ ስትራቴጂ ንኸተናዲ ወይ እውን እቲ ዕጡቕ ጉጅለ ኣብ ሱርያ ኣትዩ ዘሎ ናበይ ገፁ ክኸይድ ይኽእል ኣብ ከምኡታት ኣብ ዘለውሉ ሑቲ ግን ስቲል ድንብርፅ ከም ዘይበለቶ ኩነታት ኢና ንርኢ ዘለና ስለዚ ሑቲ በዚ ሕጂ ዘሎ ኣካይዳ ሲንግልድ ኣውት በይኑ ክንፀል ከም ዝኽእል እውን ክንፀል ማለት ካብ ኢራን ክፍለ ይክእል ብባሕሪ ስለ ዝርከብ ስለ ዝራኸብ ኣትሊስት ሑቲ ፀገም የብሉን ከም በዓል ሕዝብላ ወይ ሓማስ ኣይኮነን ምክንያቱ ኣብ ውሽጢ እቲ ኣብ ሊባኖስ መፅያ ኢራን ብቀደም ብሱርያ ገይራ መፅያ ትሕግዞም ነይራ ዳስ ገና ቢዲፊካልት ናው ካልእ ንሑቲ ግን ብኣፍ ደገ ባሕሪ መሬት ስለ ዘለዎ ኣፍ ደገ ባሕሪ ስለ ዘለዎ ብኡ መፅዮም ከብልዎም ይኽእሉ እዮም ብሓፈሻ ግን እዚ ሑቲ ዝገብሮ ዘሎ ኣብ ልዕሊ እስራኤል ቁፅሪ 1 ኣብ ልዕሊ ንግዲ ቁፅሪ 2 ኣብ ዘበነ ዶናልድ ትራምፕ ተፃዋርነት ክረክብ ከም ዘይኮነ ፍሉጥ እዩ ዶናልድ ትራምፕ ከም ናይ ጆ ባይደን ከም ዘይኮነ ናቱ ኩነታት ኦልሬዲ መጠንቀቕታታቱ ኮሎ ገና ከይመፅእ ከሎ እዩ ዝገብር ዘሎ ስለዚ ዓብይ ወታደራዊ ስጉምቲ እውን ክወስድ ይኽእል ይኸውን እዩ ንዑ ንምውሳድ ግን እንታይ ክገብር ይኽእል ኣብቲ ጉዳይ እቲ ግብፂ ሓደ ካብዚ ብሰንኪ እዚ ሑቲ ዝገብሮ ዘሎ ብዙሕ ክሳራ ኣጋጢምዋ ዘሎ ሃገር እያ ድሮ ንዶናልድ ትራምፕ በቃ ብህንጥዩነት ፅበዮ ከም ዘላ እዩ ዝንገር ዘሎ ምክንያቱ ጆ ባይደን ይኹን ምሕደራ ናይ ኣሜሪካ ነዚ ጉዳይ እዚ ክፈትሖ ስለዘይከኣለ ንግብፂ ድማ ዓብ ክሳራ የስዕበላ ስለ ዘሎ ኤርትራ እውን ፅልዋ ኣለዎ እዚ ኩነታት እዚ ምናልባት ኤርትራ ኣብቲ ጉዳይ እቲ በፂሓ ክትዛረብ ስለዘይትደሊ እምበር እዚ ኣብ ከባቢኣ ዘሎ ባሊስቲክ ሚሳይል ዝትኩስ ዘሎ ሓይሊ ንኤርትራ እውን ሓጎስ ዝፈጥር ክንብሎ ይንኽእል ኢና ስግኣት እዩ ዝውን ንባዕሉ ምክንያቱ ክንዲዚ ዓይነት ወታደራዊ ዓቕሚ እንተለዎ ኮይኑ እሞ ከዓ ሓደ ጥርኑፍ መንግስቲ እንተዘይኮይኑ ሪሊ ኦርጋናይዝድ ዝኾነ ብዓለም ለኻዊ ሕጊ ዝኸይድ መንግስቲ እውን ኣይኮነን ስለዚ ኣብ ከባቢ ኤርትራ ከምዚ ዓይነት ዓቕሚ ክህልዎ እውን ንኤርትራ ዋላ ምስ ኤርትራ ፀገም ኣይሃልዎ ግን ስግኣት ክፈጥር ዝኽእል እዩ ኣብ ኢድ ዘይሓለፍነት ወይ ሰባት ብምእታው እዚ ብረት እዚ ንኤርትራ እውን ካልእ ስግኣት ክፈጥር ዝኽእል እዩ ስለዚ ኤርትራ ኣብዚ ጉዳይ እዚ ኢዳ ክትእትወሉ እያ ዝብል እምነት የብለይን ግን ምስቲ ሕጂ ትኸዶ ዘላ ብፍላይ ምስ ግብፂ ዝግበር ዘሎ ዲልስ ክንሪኦ ከለና ኣሜሪካ ምስ ግብፂ ኮይኖም ነዚ ቦታ እዚ ንምቁፅፃር ምስ ኣሜሪካ ምስ ግብፂ ኮይኖም እዮም ምስ ግብፅን ምስ ስዑድያን ኮይኖም እዮም ክሰርሑ ክፍትኑ ስለዚ ኤርትራ ድማ ኣካል ናይቲ ክልቲኡ ሰርክል ናይ ትሬድስ ፎረም ዝበሃል እውን ስለዝኾነት ኣብ ሴኪሪቲ ኣብ ዘበነ ዶናልድ ትራምፕ ኣነ ብናተይ ገምጋም ኣወንታዊ ኣመለኻኽታ ኣብ ኤርትራ ክህሉ ከም ዝኽእል ኣምባሳደር ናይ ጣልያን ኣብ ኤርትራ ብዝበለ መንገዲ እንተሪእናዮ ኣብዚ ዞባ እዚ እንኩርቃ ዘለዋ ሃገር ኤርትራ እያ ስለዚ ምስ ኤርትራ ኦፕንሊ ወይ ብግልፂ ምዝርራብ ከድልዩ ኣነ ንመንግስቲ ጣልያን ከምኡ እየ ዝብሎ ዘለኹ ይብላ ኣሎ ከምኡ ኢላ የማኽር ኣለኹ ኢሉ መንግስቲ ጣልያን ድማ ኣብ ዘበነ ዶናልድ ትራምፕ ልዑል ኣገዳስነት ክህልዎ እዩ ፅነ ኢለ ክነግረኩም እያ ኣብቲ ናይ ኤውሮፓ ኢኩዌዥን መንግስቲ ጣልያን ጆርጅ ሜሎኒ ዓብ ተራ ክህልዋ እዩ ምክንያቱ ምስ ዶናልድ ትራምፕ ጥቡቕ ዝኾነ ዝምድና ኣለዋ ብኸመይ መንገዲ ኢላን ማስክ መሓዛ እዩ ኣብዚ እዋን እዚ ኢላን ማስክን ጆርጅ ሜሎኒን ፅቡቕ ምቅርራብ ከም ዘለዎም እዩ ዝንገር ኢላን ማስክ ድማ ምስ ዶናልድ ትራምፕ ኣዝዩ ጥቡቕ ዝምድና ከም ዘለዎ ካብ ወፃኢ ድማ ጆርጅ ሜሎኒ የማናይ ክንፍያ ዶናልድ ትራምፕ ድማ የማናይ ክንፍዮም ክልቲኦም ፖለቲካዊ ኢዲዮሎጂ ናቶም እውን ተመሳሳሊ ስለዚ ኣብ ኤውሮፓ ዘሎ ናይ ፈረንሳይ ይኹን ናይ ጀርመን ይኹን ናይ ዩሮፕያን ዩኒዮን ብምሎም ናይ ዶናልድ ትራምፕ ቲፌዞ ስለዘይኮኑ እታ እንኮ ንኤውሮጳዊ ሕብረት ወኪላ ፅቡቕ ተሰማዕነት ክህልዋ ዝኽእል ኣብ ናይ ዶናልድ ትራምፕ ዓለም ጆርጅ ሜሎኒ ምዃና እያ ትንገር ዘላ ስለዚ ኩሉ እዚ ክንተሓዞ ክንፍትን ኢና ዋላ እኳ እዚ ንሪኦ ዘለና ከቢድ ነገራት ትመስል እንተኾነ ንኤርትራ ግን ሳምሃው ፖዚቲቭ ምዕባለውን ከምፅእ ዝኽእል እዩ እስከ ንስማያ ሽዑ Houthis launched a missile at Israel, and the United States and Israel worked together to track the trajectory of the missile right from the moment it was launched from Yemen.
The weapon is estimated to have reached nearly Mach 16, which is 16 times the speed of sound before it maneuvered at high speeds towards Tel Aviv. However, a quick and coordinated response by the U.S. and Israel helped in intercepting the ballistic missile before it caused any serious damage. Just so you know, so I can share with you exactly precisely what happens. The air raid siren went off. We have 1.5 minutes to get to shelter. Myself and my colleagues did just that. Maneuvered at high speeds. ከምዚ ንሪኦ ዘለና እዚ ነርቱ ባሊስቲክ ሚሳይል ኣሜሪካን እስራኤልን ብሓደ ኮኦርዲኔትድ ብዝኾነ ስራሕ እዮም ኢንተርሰፕት ገይሮሞ ወይ ጠጠው ከብልዎ ኪሎም ስለዚ እቲ ዓቕሚ ናይቲ ሑቲ ደንጀሮስ ለቨል በፂሑ ከም ዘሎን ሓደገኛ ደረጃ በፂሑ ከም ዘሎን እዚ እውን እስራኤል ሶፊስቲኬትድ ኤር ዲፈንስ ዘለዋ ሓደ ክልተ ሚሳይል በይኑ መፂዋ ፐነትሬት ክትገብሮ ክልተ ሰለስተ ሌየር ናይ ዲፈንስ ዘለዋ ሃገር ስለ ዝኾነ እምበር እዚ ነገራት እዚ ሲሪየስሊ ዳመጅ ክፈጥር ዝኽእል ምዃኑ እዩ ኦኬ እዚ እቲ ሓደ እዩ ናይ ዶናልድ ትራምፕ ግብረ መልሲ ብሓፈሻ ኣብዚ ኩነታት እዚ ለንቀነ ንእሽተይ ተዛሪቡ ነይሩ እስከ ንስማዮ ኖ ኣብዚያ ሶሪ በዚያ ንጀምር እስከ Well, welcome to the 700 Club, and thanks so much for joining with us. Well, President-elect Trump, he's repeated his warning to Hamas, return the hostages by Inauguration Day or pay a heavy price. So, ድሮት መጠንቀቕታ ናይ ዶናልድ ትራምፕ ጀሚሩ ከም ዘሎ ነቶም ሓማስ ደጊሙ መጠንቀቕታ ሂብዎም ኣሎ እንታይ ኢሉ ነቶም ጅሆ ተታሒዞም ዘለዉ እስራኤላውያን ኣሜሪካውያን ገለ ክሳብ ኣነ ኣብ ስልጣን ዝመፅእ እንተደይመሊስኩሞም ዓብ ስጉምቲ ክወስድ እንታይ ስጉምቲ ክወስድ ካብቲ እስራኤል ጌራቶ ዘላ ንላዕሊ እንታይ ክገብር ዝኽእል ኣይ ቲንክ መናወራ ጥራይ ክብሎ ዝኽእላነ ማለት እስራኤል ባይደን ዝኾነ ዝኽልከሎም የብሎም ድሌቶም እዮም ዝገብሩ ነይሮም ስለዚ I don't know እዚ ግን ኣትሊስት ካልኣይ መበል ካልኣይ ግዜ ዛ መጠንቀቕታ እዚያ ይደግማ ኣሎ Heavy price. In a press conference yesterday, Trump also discussed the situation in Syria and the current state of the Middle East. Chris Mitchell reports from Jerusalem. During his press conference, President-elect Trump weighed in on the sudden takeover of Syria by rebel forces. ብሓፈሻ ብዛዕባ ጉዳይ ናይ ሱርያ እውን ዶናልድ ትራምፕ ተዛሪቡ ትፅቡቕ ነገር ናይ ዶናልድ ትራምፕ ንፁር ዘረባ ስለ ዝዛረብ እዩ ሕብብ የብሉ ገለመለ and I think there is a reason ሰብ ንዶናልድ ትራምፕ ዝፈትዎ ኣሜሪካውያን ድማ እቶም ብድሕሪ መጋረጃ ዘሎ ኣመና ዝፀልዎ ምክንያት ኣለዎ ምክንያቱ ከም ተራ ሰብ ስለ ዝዛረብ እዩ ብዙሕ ክሕባእ ዝግባእ ይሓብእን ይሱ yes ገለገለሎ ዝሓቦ of course he is a president and a top politician already ግን እቲ ዘውፅኦ ዘረባታቱን ኣገዳስነት ኣለዎ ንኣብነት እዛ ዘረባ እዚኣ ካብ ካልእ ናይ ኣሜሪካ መራሒ ክሰምዓ ይትኽእልና ስምዕዎ ሕጂ እንታይ ከም ዝብል እዚ ንሪኦ ዘለና ናይ ሲርያ ጉዳይ እዩ ጉዳይ ናይ ሲርያ ዳርጋ ንመቓቐላ ኣብ ዝመስል ደረጃ እዩ ተበፂሑ ዘሎ ንመቓቐላ ነዚ ሃገር ኣብ ዝመስል ዓይነት መነ መን እዮም ከቶም ክመቓልዋ ዝደልዩ ዘለዉ ፅኒሕና ንሪኢና እስከ ዶናልድ ትራምፕ እንታይ ነይሩ He also suggested Turkish leader Recep Erdogan was deeply involved and sees Syria as part of his plan to reconstruct. So ቱርኪ ብፍላይ ኣብ ትሕቲ መርሕነት ናይ ኤርዶዋን ኣብ ትሕቲ መርሕነት ናይ ኤርዶዋን ሓደ ዓብይ ናይ ነዊሕ ዓመት ሕልምታት ናቶም ንምትግባር ተበጊሶም ከም ዘለዉ ዝነግር እሱ ድማ እቲ ኦቶማን ኢምፓየር ዝበሃል ዝነበረ ካብ ቱርኪ ተበጊሱ ክሳብ በዓል ዕራቅ ገይሩ ክሳብ በዓል ኢራን ዝበፅሕ ዝነበረ ማለት እዩ ነዊሕ ንዑ ንምስፋሕ ንነዊሕ ዓመታት ዝሓልሞ ዝነበረ እዩ ነዚ ንኸተግብር እዩ ዝብገስ ዘሎ ስምዑ እንታይ ኢሉ እዚ ዘረባ እዚ very sensitive ግን still ዶናልድ ትራምፕ ኖርማል ኮይኑ ትሰምዑ A Turkish empire. Turkey is the one behind it. He's a very smart guy. They've wanted it for thousands of years, and he got it. And those people that went in are controlled by Turkey, and that's okay. It's another way to fight. So, እንታይ ድብል ዘሎ ኤርዶዋን ናይ ቱርክ መራሒ ማለት እዩ ንበሻር አልአሳድ ንምውዳቅ ዓብ ተራ ዝተፃወተ ኤርዶዋን ይብል ኣሎ ናይ ቱርክ መራሒ እዩ ንበሻር አልአሳድ ኣብ ምውዳቅ ዓብ ግደ ተፃወተ ናቱ ሕልሚ ነይሩ ንዓመታት ንሽሕ ዓመታት ዝፀዓረሉ ኩነታት ነይሩ ድሮ ሕጂ ሰሊጥዎ ነቲ ስርዓት ኣልይበሎ ኢሉ እቲ ምዕራባውያን ዘይፈትዎ ነገር ግን እንታይ ፈልጥ ከሎ ኢዝ ስማርት ጋይ ዝብል ዶናልድ ትራምፕ በዚያም ፀልዎቶም ኣሜሪካን ወላ ኤውሮጳ ኤሊት ነቶም ናይ ካልኦት መራሕቲ ናይ መራሒ ናይ ቻይና ድዩ ናይ ራሽያ ድዩ ምቁልፃብ እዮም ዝኽእሉ ዲክታቶር ስቱፒድ በጌጎም ዘይመሃር ብላብላ ይድብል ቲ ሚድያናቶም ዶናልድ ትራምፕ ኢንቴሊጀንት ፒፕል እዮም እዚኦም ይዝብል Vladimir Putin, very intelligent, very smart guy. Now China, top ናይ game now top ዝለዓለ ደረጃ ናይ game ዘሎ በልሕ ሰቢና ንዛረብ ዘለና ከም ድቁስ ጆ ባይደን ኣይኮኑ ናበለ ይዝገልጽ ከም ናይ ሰሜን ኮርያ ኣዝዩ በልሕ ሰብ ዝብሎ ስለዚ ዶናልድ ትራምፕ ነዚ ኤርዶዋን ድማ ልክዕ በልሕ ሰብ እዩ ንዓመታት ካልኩሌት ክገብረ ፀኒሐ እዩ እቲ ኩነታት ተጠቂሙ ድማ ዕላሙ ሃሪሙ ኣሎ ኦፍኮርስ ንሕና እንደልዮ ዝነበርና እቲ ስርዓት ናይ ኣሻት ኮድ እንተይሩ ኮይኑ ተፈፂሙ ኣለሱ በናይ መንገዲ ምዃኑ ቀሲልና ዲስካስ ንገብረሉ ግን ዕላማ ተሃሪሙ ኣሎ ብምባል ሓደ ገዳሲ ዘረባ ተዛሪቡ ኣሎ ባይ ዘ ወይ
ኤርዶዋን እንታይ ዝደሊ ዘሎ ኣብዚ እዋን እዚ ዳርጋ ዓብይ መዛረባ ርእሲ ኮይኑ እዩ ዘሎ ብክልተ መንገዲ ክንሪኦ ኢና ሓደ እዚ መራሕቲ ኤውሮጳ ድዮም ኩላቶም ናብኡ ይመፁ ኣለዉ ግን በሻር አልአሳድ ምውዳቁ ንኤርዶዋን ንሱ ጥራይ ኣይኮነ ኣገዳሲ ዕላማ ናቱ ካብ ኣፉ ንስማዕ ይዳ Geopolitics is a cutthroat world. If you display weakness, you're done. Others will jump to capitalize on your vulnerability. Just ask Syria. They're facing threats from all sides, from Israel, from Iran, and pretty soon, maybe Turkey. President Erdogan of سنتايم زول زلو حفشا انتاينا نرد لنا اب جيوبوليتيكا ابزنا حجي مدرخ دما بفلوي دخمت تاريخا دخامنا تاريخا بفلاي بعين وتدراوي عيني كم دما بقطباو دخامنا تاريخا عدل زبكا يكون غرورخا بتيخو كحلف زغل كنتا تيخغات مكا زغل سوريا دما حياوا بنت كوينا زلا ايران ربحان موحس بزع استراتيجيات هندس كم زلا يزنقر شعناتا اب سوريا زلو شعناتا بعراق زلو كم دما بليبانوس زلو انتي كتقبر تغل calculation إيران still يتودنا لكن they are still calculating إسرائيل obviously إيران زي بلو عبلالاناتهم ربحاناتهم أب سوريا مرققات وتهدراو سقم توسيدهم درو ل400 علامات هريمهم التي سوريا زبال حيل نخيتنس يروح مش ولو بو منصر ما سراويتهم وتهدراو عقمهم يأتيهم الله تعدي بسمين تركي عبو وتهدراو بدلاو تقبر كم زلا انتهي مقباري زخر مالت سوريا سرعات وديقو انتهي علامة let's listen إذا كنتات كسع كندي complicated مخانو تتفلتوا تقولوا لكم and very few people وحد حزبي بزعبة حزب سوريا زارب زل no وحد ميديايو بزعبة حزب سوريا تزي مسألة وتند زارب زلوا إذا لو تزي من البات ناي ليبيا حماق تنيرو مجمعات كبيرة كابنا ليبيا كافز غير ناي سوريا كاو because ناي ليبيا حدا بحتر جزية قاتيمو مودعنا مرة ناي قدافي بحتر جزية قاتيمو تالاي حزب ليبيا أو وشتهم كانوا نوزع حيلي كأتوم عدل كي تجبر غلو أكبر وحدات أتيوم نيرو يمكن كم تزدل له نوزع حيلي أتون نيرو تمجمرة إذا جن تابكم تشين أسرت حدا كسرنا 4 استجبره نا عمتات أبزي نا سوريا كنا تاز أتوع تقعد جلة تعديهم توصروا كملوا كبزع علامات دمسلو كاب سنترال أوروبا كاب سنترال آسيا كاب زعت كاب تاجيكستان دي ولا أوزبكستان بجنزب تقصيرهم زمسو كاب باكستان دمسو كاب سوريا دمسو كاب إيراق دمسو كاب كل تكبابيتات بستفل عليه ربحات كاب على المروكو زمسلو كاب على أفريقيا استفل عليه وجن دمسلو زي ما عاد حالتات زواجول زنا بربوتاي هكذا كنا تقدم زياتهم تبعتقد جل خون خلهم أبلع على دما زين عبيت هجرة دما نربحنا مثلا كفاتة maybe Turkey. President Erdogan of Turkey is reportedly making moves. He is building up military forces near the Syrian border. We're talking about Turkish commandos, militias allied to Ankara, and a lot of artillery. They have amassed near the city of Kobani. It is located in northern Syria and borders Turkey. The US says an incursion is imminent, that Erdogan will order his troops to invade Syria. And why? So تسمعلهم سوريا كوماندون عبيت سراويتن كمدما امنيشنس ويون مدافع اسوارات كله ابدوب ببزحي ادالي خمزلون كوماندوناتو قريبو خمزلون انكرشن وش تراشا متاو دما امننت مالت زي ترفيو ماشي بخمي عمر زي ترفنت بمخانو يزنقر زلو سلازي تركي مورارا اي ترفنيو ناب سوريا قصا زغا درو نسا تعتقومن ولا حياة تحرير الشامس بالزلو ايتيش تسبال بعبيو ناي سوريا دروناتن ناي سوريا دقفنيو نتي بشار الأسد كم زوج غير وتراي ده كونه قبل عليه دما بعلا سقوم تكتوسط اللاجئ لذي بداينا سوريا نابي قصوك خيط كم زغل مجنزاب زعكلنا نم توصلنا قال سبالو كم سوريا ما سلنا زبلو بدرك إنهم دفيرهم بات نتكون تاد بتغكل دفلت وديهم حار عليهم دما of course نهار ترات فات مفتوح قوين دسم عم سبات من الله برب حد يمدريوه بتسأل يمدريوه نسك على رسيو سوريا قلنا بيت خيد الله ببحر يكون ريك في الناس. Why would he do that? To neutralize the Syrian Kurds. Now some quick background here. Kurds are an ethnic group spread across West Asia. You have Kurds in Iran, in Turkey, in Syria and in Iraq. The Syrian Kurds are supported by the United States. They control considerable parts of northern Syria. They help the Americans fight the Islamic State. But Erdogan says the Kurds themselves are terrorists. In the past he's talked حجنتاينا نرزلنا التقداي أبزي وانزن ريزلنا انتاي زخون زلو سوريا أبتناي سوريا لوتي كرداويان حدا جنبار حيزون كرداويان تراي كازا يكونوا كرداويان مس أمريكا وجينهم أمريكا مبالون كبيريو كل تعينة أمريكا يزلو يمزبلا سوريا
CIA ዝድግፈሎ ሚኒስትር ምክልኻል ኣሜሪካ ዝድግፎ ካለ እዮም ዝብሉ ዘለዉ I'm saying ዝብለኩም ዘሎ ኢሎን ማስክ ፎስ ገይርዎ ዝነበረ ዝብለኩም ዘሎ ስለዚ it's a very complicated matter እቲ ጉዳይ ኣብዚ እዋን እዚ ስለዚ እንታይ እዮም ዝብሉ ዘለዉ ነዞም ኩርዳውያን ኣብቲ ናይ ሱርያ ቃልሲ ብረት ሒዞም ኣሜሪካ ንደገፈቶም ዝቃለሱ ዘለዉ ብዓይኒ ቱርኪ ክረኣዩ ከለዉ ግብረ ሽበራ እዮም እዚኦም ንቱርኪ ንዓመታት ከም ግብረ ሽበራ ትቆፅሮም ነገር ተላ ፒኬኬ ዝብልዎ ናይዚ ኩርዳውያን እቶም ኩርዳውያን ድማ ኣብ ኢራቅ ኣለው ኣብ ሱርያ ኣለው ኣብ ቱርክ ኣለው ሓንቲ ሃገር ክምስርቱ ኩርዲስታን ትበሃል ሃገር ክምስርቱ ዝደልዮም እዚ ሕልሞም ግን ኣይተተግበረን ኣሎ ስለዚ እዛ ናይ ሱርያ ረኺቦማ ዘሎ ሓንቲ ዕድል እያ ብርግፅ እንተኮይኑሎም ሳቶም እታ ክፋል ናቶም ወሲዶም ከም ሃገር ናፃ ክኾኑ ክፍትኑ እዮም ሱርያ ድማ ንዓታቶም ንምፅራቅ ድሮት ብላዕሊ ሮዛ ዝመስል ንሪኦ ዘለና ሰራዊት ሱርያ ትድግፎም ዕጡቃት ጉጅለ ዘለዎ እዩ ግን ዝያዳ ሃሪማ ካብ ከባቢኣ ከተርሕቆም ወይ እውን ክድምስሶም እውን ትሓስብ ትኸውን እዚ ድማ ካላርስ እዩ እዚ ንሱርያ ከም ሃገር ክትቆም እቲ ሰማያዊ ትሪእዎ ዘለኹም እቲ HTS ዝበሃል ዘሎ ነዚያ ጥራይ ህዝ ዘሎ እዚ ኩሉ መንግስቲ ተቐይሩ ንበሸር ኣልኣሳድ ገምጢሎም ብላብላ እናበሉ ዝዛረብዎ ዘለዉ ነታ ሰማያዊ ትመስል ናብ ቀጠልያ ገፃ ዝኸደት ንዓ ጥራይ ሒዙ ዘሎ እቲ HTS ዝበሃል ምክንያቱ ወላ ሓንቲ ሰራዊት የብሎም ብትዮታ ዝኸዱ ሰራዊት እዩ ዘለዎ ዕጡቃት ጉጅለ ማለት ሬበልስ እዮም ዝበሃሉ ንሱ ኸ ሓደ ውድብ ከይመስለኩም ኣብ ውሽጡ መዓት ተቃወምቲ ኣለዉ ሓዋዊስኩም ብሓደ ኮይንኩም ጥራይ ከይድ ኢሎሞም ዘለዉ ዝተፈላለዩ ዕላማታት ዘለዉ ስለዚ እታ ኮክቴይል እያ በቃ ከምዚ ሕውስዋስ ፋታ ሕውስዋስ ትበሃል ነይራ ኣብ ሱርያ ዘሎ ኩነታት ድማ ሕውስዋስ እዩ ንሱ ድማ ንግዚኡ ሽፋን ክገብርሉ ነቲ HTS ኣብ ትሕቲ መርሕነት መሓመድ ጀላኒ ዝበሃል ዘሎ ክኸውን ይደገሉ ዶ እናበሉ እቲ ሚድያ የራስነሎ ነቲ ሪል ፀገም ንክሓቢ ኢሉ እምበር እቲ ኩነታት ኣብ ዝኾነ ይኹን ግዜ ፍንጀር ዝኽእል ምዃኑ እዩ ዝንገር ዘሎ ንቐፅል ንሸን ይስማያ about pushing them away from the Turkish border. He's also talked about creating a buffer zone, a sort of no man's land between Turkey and Syria. And now that he's moving troops, there is fear of an invasion. Today, Erdogan was hosting European officials. He did not reveal much about his plans, but he did say that he would not allow Kurdish terror groups to flourish in Syria. Listen in. The fight against Islamic State and the Kurdistan Workers' Party militants and its extensions top the list of issues we discussed in our talks. Turkey is the Turkey ዲፕሎማት ብጣዕሚ እዮም ዘዕለቕልቕዋ ዘለዉ ናይ ኤሮፕያን ዩኒዮን ፕሬዚደንት ኡርሱላ ቫንደርላይን መፅያ ነይራ 1 ቢልዮን ኦይሮ እውን ሓገዝ ክብየ ወይ ኣብቲ ቁጠባ ብቱርኪ ኢንቨስት ክንገብር ኢና ብላብላ ኢላ ኣላ እንታይ እቲ ዕላማ ኣጀንዳ ኣይደኖ ኣሜሪካ F35 ንክገዛ ኣፍቂዶም ዘለዉ ግን ንሱ እንታይ ይብላ ኣሎ ግብረ ሽበራዊ ነዚ ኣብ ሱርያ ተፈጢሩ ዘሎ ለውጢ እቶም ኩርዳውያን ንዑ ተጠቒሞም ግብረ ሽበራዊ ሓይሊ ናቶም ኣብኡ ከጫጭሑን ከማዕብሉን ከነፍቅድ ኣይኮናን ቱርኪ ዝብል ዘሎ ውልሲ ኤሮፓዊ ሕብረት ይኹን ኔቶ ብጣዕሚ ዝደልዮ ዘሎ ንቱርክ ኣብዚ እዋን እዚ እንታይ ዝገዘፈ ሰራዊት ኣብቲ ኔቶ ድሕሪ ኣሜሪካ ናይ ቱርክ እዩ ስለዚ ቱርክ ድማ ኣዝያ ምዕብልቲ ሃገር ኣይኮነት ወይ ምዕብልቲ እያ ምስ ካልኦት ግን ምስ ኤሮፓ ክወዳደር ከሎ ሓያል ክዋጋእ ዝኽእል ወታደራት ዘለዋ እያ ብካልኦት ኤሮፓውያን ተሪኻዮም ክዋጋእ ዝኽእል ሰራዊት ዘለዎም ሃገራት ኣይኮኑን ሽማዊ ሰራዊት ክህልዎም ክእል ግን ንውግእ ድልው ዝኾነ ሰራዊት ኣለዎም ኢልካ ኣብ ጀርመን ክትዛረበሎም ትኽእል ሃገራት ኣይኮኑን ስለዚ ንቱርኪ ክትርሕቆም ወይ ክትገድፎም ኣይደልዩን እዮም ዘለዉ ብፍላይ ምስ ራሽያ ኣብ ዝፋጠጥሉ ዘለዉ ብርግፅ ኤርዶዋን ኣብቲ ኩናታት እዩ ኣንፃር ፑቲን ክዋጋእ ድሌት ኣለዎ ክንብል ኣይንኽእልና ግን ረብሓ ክሳብ ዘለዎ ኤርዶዋን ድማ ናይ ረብሓ ሰብ ምዃኑን ንረብሓ ናይ ሃገሩ ምስ ሰይጣን ክውግን ዝኽእል ምዃኑ ድማ ብተደጋጋሚ ዝረአ ዘሎ መራሒ the only country that defeated both terrorist organizations on the ground. It is the only NATO member to do so. We will certainly not allow these organizations to grow. Now the Kurds are worried. A top Syrian Kurdish official has written to Donald Trump. He wants the incoming US president to help. Listen to what he says, and I'm quoting. Turkey's goal is to establish de facto control over our land before you take office, forcing you to engage with them as rulers of... انتهينا نرجع لنا conflict of interest ንርኢ ኣለና ምክንያቱ ነቲ ሱርያ ንምውዳቕ ኩላቶም ብሓደ ነይሮም ድሕሪ ኢልና ብሓደ ኮይኖም ነቲ ዕላማ ካርምዎ ተበጊሶም ድሕሪ ኢልና ኣብቲ ውሽጢ እቲ ለውጢ ምስ መፀ ግን ኣብ መንጎኦም ዓበ ፍልልይ ተፈጢሩ ከም ዘሎን እቲ ፍልልይ ናበይ ገፁ ክኸይድ ይኽእል ድማ ብሕጂ ክረ ዶናልድ ትራምፕ ብዛዕባ እዚ እውን ተዛሪቡ ነይሩ እዩ 5,000 soldiers in between a 5 million person hasn't been worn out with all of the other worn out with war. Many more people than that. Turkey is a major force, by the way, and Erdogan is somebody I got along with great, but he has a major military force, and his has not been worn out with war. It hasn't been worn out with all of the other. He's built a very strong, powerful army. So, زي دونالد ترامب تركيا حياله تدروا عقم زلوا هجريا وتدروا عقمناتو دما ديت تنكفي ديدا خمي ام زغوني يكون شجر زياتو سلازي حياله تدروا عقم زلوا يو صبور ركبنا يرنا مسو سلازي زي غداي زي دونالد ترامب دما بحيل زعمني
فتيقة صديقة بحيلي زعم دونالد ترامب إذا حيل أنت لك ريسبكت لك كاب دونالد ترامب مو دخوم ده روين كريسبكت يا بالكان ده سوين أوروبا زنعكم سو بقام أنا دونالد ترامب strength is important حيلك كلك خلالو بحلاي لذي نتوم حيل زلهم حجرات كله توم ريسبكت الله ريسبكت ناي دونالد ترامب بحيل خاي خطر رجاجسو دخامنا تايفتوني شوف هجي كم رياضة لنا نسو أردوان صبغ مكراب كم زنبرو نزو قد دايز دما أردوان كمزمزو كم زي فكت جن يمزمزو خمسة لكن تردي والله. And so we have 5,000 soldiers in between a 5 million person. بعرفش زي نشتك نسممها أبتي كالار سكسجري. For an imminent invasion. The territory is controlled by Kurdish forces and an independent and democratic government that was an ally with the U.S. in the war against ISIS. In a letter to Trump, leaders warned of catastrophic consequences if they were invaded and asked Trump to press Erdogan to not send troops across the border. As to Israel's war with Iran's proxies, بعرفش أنت هم تقول زلوزم كرداويان دما ني أردوان بريزنت ناي تركو مالتيو سراويتو حزن خياتو ناب أمريكا عاب محصنتان لمنان يغرب الله مغنياتو نسون تقاتيمو سمح نقو كافتش قرتي كوت أمزخ الحيلي كله سلزي كونه so they really want some kind of protection كافتي كونتات كرابو بس كم زيلو نهالو خلو كلتا نقرات كفتنينا مجمريا الكونتكست كل زي كابتوم نتكو داي بقرب از فلطوان بقس following a plan clean break 1996 and a plan 1991 7 wars in 5 years that has been deep set and that has been Netanyahu's baby all the time. Netanyahu I regard as one of the most delusional and dangerous people on the planet, and he has engaged the United States so far in 6 disastrous. إذا كلنا ريازلنا وتصيت نايتي بيبي نتنياهو ويون بنيامين نتنياهو نا إسرائيل برايم مينستر زنقدو كاب تسعة 9 دي جمرة بلان كله تبلان سيد في الأمز الليلو كل زوج أمريكان أتوزلنا حلمنا إسرائيل لما تكباريو حلمنا نتنياهو لما تكباريو زدما حدا كابتم نعلمنا اتزلع على حدا زخونة سبنتلو بنيامين نتنياهو يزبل إذا ما راح زي نتيجة قصصر قبل لي منقص أمريكا زلوا بحر مقارجة زلوا قصصر بقمت بمتاو نعلمنا تزلع على حدا فترة لازم البوتين يكون ولا تشاينا يكون له إذا سبزيو إذا دليتات ما تنسى لذي موداتها سلزي بلهم هذا جزء أذكر عزقتي كتوى الناس خليه يزبل زلوا wars, and he's aiming to engage us in yet one more. But Netanyahu's track record is just about the worst of any person on the planet right now in terms of damage done. And we should be able to understand that. And we have a lot of rhetoric in this country standing up for Israel. We're not standing up for Israel. We are engaging in war on Israel's behalf all over the Middle East. That's a complete. So كل زي ناتنا متتتاو زخلو أبكينات نتصمدو زلنا أب بشم إسرائيل نمدحان إسرائيل نمدكعب إسرائيل نمقلقال إنه خدو زلنا وعزنبر أمريكا ناتا انترسس لزلو ايكوناني زبل زلو اي بحكي اذا حزن ازي تكونتات زلو هجي نابي اوروبا مسكاري نيشن زي اسمع شو نابي اوروبا كسغري ناب قطبان كسغري. The Kurds know that they're vulnerable. They've already been driven out of some Syrian cities. If Turkey enters the battlefield, it will get worse, which is why they're turning to Donald Trump. But will he help them? Well, history is not favorable. In 2019, Trump pulled out some US soldiers from Syria. So انتين رلنا كل زنرية زلنا أب موداتها سوريا كل زنرية زلنا ربحة نيكالوت حقراتيو وتزب سوريا انتهي كخونين دهريلكا ولا حدث فلطيه لن تعجع كشفافون ويم زفتنو زلو نهزب سوريا يسرح كم زلون حدنات كفتر يتعار كم زلون ديليجيشن اسنا ايروبايات كم زلون يو ان قلمله بتنتي major problems نتوم عبيت حيلتات مني كهدوم زغل الزغل لخي أبز بايتنا أوروبا سزرب سمعوس. Everybody, Syrians and all the others. The question is, who's next? Who's next that you are going to nominate for a bad guy? Somebody to be erased, delegitimized, somebody that you want to help rob, kill. Who's next? زي أبايتنا أوروبا حبرت تبهل زربايو مني تخالا هج مني نيكس ناتكم مالت بشار الأسد نعمتها تقلقي لكم يا بزين the bad guy تحمع guy تديكتاتور تقل ملا نابلكا ننوي حقلقي لكم تاليد ما له هج بزوانزي
So many next time ኣብዚ እጂ ትሕማቕ ንብሎ ኮርስ ፑቲን ኣሎ ቻይና ኣሎ የብላ ማለት ኣይኮነን ግን ነቲ ቦታ ናይ በሻር አልአሳድ መን ክትከኣልና መኒና እቲ ኔክስት ሕማቅ ክንጥቀመሉ ኣብዚ ብራስልስ ንመዛረብ ዝጠቕመና እዚ ፖለቲከኛ እዚ ብዙሕ ግዜ ይዛረቡ ነቲ ባይቶ ናይ ኤውሮፓ ሕብረት ሓደ ግዜ እንታይ ኢልዎም እዚ ናይ ሰላም ካቢነ ድዩ ናይ ቁጠባ ካቢነ ድዩ ወላ ናይ ውግእ ካቢነ ዋይ ክንምንታይ ኣብ ውግእ ንክንኣቱ ክንዲዚ ንማኸር ዘለና ግዜና ናብ ውግእን ገለመለን ውግእ ክኸውን ከለሎ ድማ ተንሲና ስታንዲንግ ኦቬሽንስ ንገብር ዘለና what happened ብዛዕባ ሰላምን ዲፕሎማሲን ገለመለን ዝበሃል ኣበይ ወዲቑ እናበለ ብዙሕ ግዜ ነቲ ባይቶ ናይ ኤውሮፓ ሕብረት ቻሌንጅ ዝገብር ሰብ እዩ ግን again በይኑ ክበፅሖ ዝኽእል ነገር ግን የለን ምክንያቱ እቲ ዓለም ኣከሙ መድረክ ስለዘየላ ኣብ ዝዋን እዚ You nominate somebody. You nominate Russia, obviously, China, North Korea, Iran, Syria, Georgia, Moldova, Romania. These are the countries that you... ብሓፈሻ እተን ሃገራት ንስኻትኩም ዘይትፈትወን ብዛዕበን ብዛዕባ መራሕተን ብዙሕ ትዛረቡ ከም ዝኾንኩም ነቲ ባይቶ እዩ ዝነቕፎ ዘለዎ ግን እቲ ባይቶ ኣብዚ እዋን እዚ ስልጣን ኣለወድ የብሉን ካላርስ እንዲ ግን ኤውሮፓ ብዓብዩ ክራይሲስ ናታ ካብ ሃገር ናብ ሃገር ስለ ዝሰግር ዘሎ ጉዳይ ናትና እንተንገብር መሓሸ ዝብል ርእይቶ እዩ ዘለዎ famously has two engines, Germany and France. They drive the European economy forward. They also determine Europe's politics. But right now, both engines are stalled. France has a minority government, and Germany's government has just been ousted. ኤውሮፓ ክልተ ሞቶር ኣለዋ ኣነ እኳ ሓደ ሞቶር ዓብ ሞቶርን ንእሽተይ ሞቶርን ክንብሎ ንኽእል ኢና እቲ ዝዓበየ ሞቶር ጀርመኒ ካልኣይ ካብኡ ንእስ ዝበለ ድማ ናይ ፈረንሳይ ፍራንኮ ጀርመኒ ዝበሃል እቲ ቁጠባ ናይ ኤውሮፓ ሕብረት እዚአን ክልቴን ተን ሞቶራት ድማ ብልሽት ኣጋጢምዎን ኣሎ ስለዚ ክልተ ሞቶር ዘለዎ መኪና ክልተ ዓበይቲ ሞቶራት ዘለዎ ካልና እሺ ክኸውን ይኽእል እዩ እተን ክልቴን ድማ ፅቡቅ ዘይሰርሓ እንተለዋ እንታይ ክትገብር ትኽእል እዚ ከዓ ኣብዚ እዋን እዚ ኣብ ክልቴን ሃገራት ክልቲኦም እቶም መንግስታት ናይተን ሃገራት stability ወይ ርጉእነት የብሎም So we'll begin with Berlin. Chancellor Olaf Scholz himself triggered this collapse. His coalition broke down last month. Scholz wanted to increase public spending, but his alliance partner disagreed. So what did the Chancellor do? He requested a confidence vote himself. It's a bit of a quirk in German politics. The Chancellor themselves must call for the confidence vote. Only then can the parliament be dissolved. So Olaf Scholz called for the vote. He did not expect to survive it, but he called it anyway because he wanted snap elections. He wants to seek a So the vote of confidence ዝበሃል ዘሎ እቲ ባይቶ ኣብ ልዕሊኡ ዘሎ እምነት ንኸረጋግፅ ኢሉ ዝገበረ እዩ እቲ ባይቶ ድማ ከምቲ ዝተፀበዮ ኣብ ልዕሊኡ እምነት ከም ዘይብሉን completely rejected ከም ዝኾነን ሕጂ ምርጫ ክካየድ እዩ ማለት እዩ ኣብ ወርሒ 2015 ኣብቲ ዝግበር ምርጫ ድማ ነቲ ናቱ ፓርቲ ወኪሉ ክሳተፍ ይንሱ I don't know in the right mind ኣብ ጥዑይ ስነ ኣእምሮ ዘሎ ነዚ ሰብዚ ክመርፆ ዝኽእል ዘሎ ይብላ ዘሎ ኣሎ ኢላ ያምን ግን you never know ዝፍለጥ ነገር የለን ብሓፈሻ ተወዳዳሪ ናይቲ ፓርቲ ናቱ ክኸውን እዩ ብሓፈሻ እቶም ክዕወቱ ዝኽእሉ ዝበሃሉ ዘለዉ ግን እተን እቶም ናይ ደቂ ኣንስትዮ ኣብ ዙርያ ናቱ ዘለዋ እተን ናይ AFD ከምኡ ድማ እቲ ናይ ሳራ ዋገን ክነክት ትበሃል ዘላ ንሳቶም እቶም ፓርቲታት ንሳቶም እዮም ዝያዳ ክዕወቱ ዝበሃሉ ዘለዉ Let's look at the opinion polls. Scholz's party is at number 3. They're projected to get 17% of the votes. At number 2 is Alternative for Germany, which is a far-right political... So, Social Democrats እዮም ዝበሃሉ እቶም ናቱ SPD ዝበሃሉ ማለት እዩ መበል ሳልሳይ ደረጃ ሒዙ ቀዳማይ ኮይኑ ክዕወት ዝኽእል ዝበሃል ዘሎ Christian Democratic Union of Germany CDU ዝበሃል ይመስለኒ እዚ ስለዚ እሱ እቲ ዝለዓለ ድምፂ ክህልዎ ዝኽእል ዝበሃል ዘሎ ካልኣይ እቲ AFD Alternative for Deutschland ዝብል መብዛሕትኡ ግዜ እቲ AFD ነቲ ቅድሚ ዘለውን ሾክ ክገብሮ ከም ዝኽእል ዝንገር ምክንያቱ there is one thing ሓደ ነገር ዝበርሃልና ነገር ተሎ እዚ ፖሊሲ ኢሎም ሶም መፅናዕቲ ኢሎም ዝዓባ ምርጫ ዝብዎ ፌክ ምዃኑ ፈሊጥና ኣለና ኣብ ዘበነ ዶናልድ ትራምፕ ፌክ ኮይኑ ኣብ ዘበነ ናይ መን ኢኻ ትብሎ ናይ ሩሜንያ ሕጂ ድማ ኣብ ዝቐረባ ዝረኣና ኢና ስለዚ እሳቶም ነቲ ሶም ዝደልይዎ ገይሮም ብሚድያ ገይሮም በቲ ናቶም መፅናዕትታት ድማ ንሱ እቲ ፓርቲ ክዕወት ምዃኑ እቲ ሰብ እቲ ክዕወት ምዃኑ ገይሮም ነቲ perception ናይ ሰባት ባር ዝዕወት ኮይኑስ ንዑ ክመርፅ ንኽብሉ ዝገብርዎ ታክቲክ እዩ ህዝቢ ግን ኣብ ልዕሊኦም እምነት ስለ ዘይብላ ብዝዋን እዚ እቲ ካልኣይ ዘሎ 18% ዝብሎ ዘሎ ክዕወት ከም ዝኽእል ካልእ እውን ኣሎ ፓርቲ ኣብ ዘይረቅሕዎ ዘለዉ ናይቶም ሶሻል ዴሞክራት ዋላ ኣዶነ ነገለ ዝበሃል ናይታ ሳራ ትበሃል ዘላ እውን ናታ ፓርቲ እውን ኣሎ ሌፍት AFD ዝበሃል ንየማን ክኸውን ከሎ ኮምፕሊት ንፀጋም ድማ ናንፃሩ ድማ ኣሎ እቲ ፓርቲ ክልተ እዚኣቶም እዮም ፅቡቅ ደገፍ ዝረኽቡ ዘለዉ ክልቲኦም ድማ ኣንፃር ኩናት ናይ ዩክሬን ስለ ዝኾኑ
ጀርመን ድማ ምስ ራሽያ ዕርቂ ክትገብር ኣለዋ ዝብሉ ስለ ዝኾኑ party, and at number 1 is the Christian Democratic Union of Germany, which is the party of Angela Merkel. They're expected to get 31% of the vote. The election is slated for February next year, February 2025. As things stand, Olaf Scholz is on his way out. The German media is calling it a kamikaze move, basically a suicidal political decision to call for the confidence vote. Very similar to what Emmanuel Macron did in France. There were elections ተመሳሳሊ ድማ እቲ ውሳነ ናይ ጀርመን ኦላፍ ሾልስ ወሲድዎ ዘሎ ነፍሰ ቅድለታዊ ውሳነ የሚሎሞ ወርሒ 6 2014 ድማ ተመሳሳሊ ማክሮን ብስምዒት ዝገበሮ ነፍሰ ቅድለታዊ ስጉምቲ ዝበልዎ ድማ እውን ብደረጃ ኤውሮፓ ሕብረት ቶም የማናይ ክንፊ ክዕወቱ ከለዎት ናሽናል ራሊ ተባሂሉ ዝግለጽ ኣብቲ ሃገራዊ እውን ክዕወቱ ምስ ጀመሩ ዳግመ ውዳቤ ገይሮም መቸም ውሽጢ ሰሪሖም ቀዳሞት ኮይኖም ከም ዘይዕወቱ ገይሮምሎም ማለት እዩ ዋላ እውን እቲ ፀጋም ዝበሃል እንተተዓወተ ኣብ ፈረንሳይ እውን ንዕኡ እውን ኣብ ስልጣን ከም ዘይመጽእ ብምግባር ነቲ ስልጣን ጅሆ ሒዞም ከም ዘለዉ ንርለና ስለዚ ብኩሉ መዳይ ኤውሮፓ ሕብረት ናብ ጽቡቕ መኣዝን ይኸይድ ከም ዘየለ the European Parliament this year. Macron's party was completely thrashed in that election. And who won? The right-wing National Rally. They won the European Parliament elections. So Macron took a massive gamble. He called for snap elections to strengthen his position in France. Much like Scholz, he wanted a fresh mandate. But what he got was a hung parliament. Macron took 2 months to appoint a consensus prime minister. His name was Michel. ብሓፈሻ ከም ንሪኦ ዘለና ኩሉ እቲ ንሪኦ ዘለና ፖለቲካዊ ኢንስታቢሊቲ ዘይርግኣት መራሕቲ ኤውሮፓ ኣብ ጉዳይ ናይ ኩናት ዩክሬን ዝስዕስዑ ዘሎ መራሕቲ ብህዝቦም ተቐባልነት ከም ዘይብሎምን ዕድል ኣብ ዝተረኽበሉ ድማ ብቐጥታ ቀይሕ ካርድ እናወሰዱ ካብቲ ቆረሻ ስልጣን ይግለፉ ከም ዘለዉ እዚኣ ጥራይታ ዓባይ መልእኽቲ ብዝዘላ ኩሉ ሰብ ከስተፍለላ ዘሎ ነዚኣ ጥራይና ክንርኢ ንኽእል ካብኡ ፍልይ ብዝበለ ግን ባይቶ ናይ ኤውሮፓ መጀመርያ እስከ I'm going to give you ሓንቲ ሕፅር ዝበለት ቪድዮ ክበክም እየ ምናልባት ኣብ ኤርትራ እውን ዘለዉ ሰባት ይሪእዋ ይኾኑ ካብ ዝብል እምነት እዩ In early December, China launched its third batch of low Earth orbit, or LEO internet satellites, for a constellation called Tianfan, or Thousand Sails as it's also known. The project aims to rival SpaceX's Starlink and will be made up of 15,000 satellites. You're seeing just the very beginnings of China's bid to do something that would be competitive with Starlink. Another project, Guowan, has plans to put in place 13,000 satellites. A third Chinese project aimed at providing global satellite internet. China, Elon Musk, ነቲ ስታርሊንክ ዝበሃል ዘሎ ብስፔስ ኤክስ ዝግበር ዘሎ ሎወር ኦርቢት ወይ እውን ካብ መሬት ኣብ ልዕል ዝበለ ዝዘውር ሳተላይታት ኣብ ዝቐረባ እውን ዳርጋ ነዚ ናይ ኢንተርኔት ቴክኖሎጂ ከምኡ እውን ንቴሌፎናትና ሬቮሉሽን ክገብረሉ ወይ ዓብ ለውጢ ክገብረሉ ዝኽእል ምዃኑ ዝንገረሉ ዘሎ ቴክኖሎጂ ናይ ኢሎን ማስክ ብፍላይ እቲ ስፔስ ኤክስ ማርኬት ካፒታላይዜሽን ናቱ ክሳብ 350 ቢልዮን በፂሑ ዘሎ ማለት እዩ ኣብ ቻይና ጥራይ ትወዳደሮ ዘላ ካልእ ተወዳዳሪ የብሉን ኢሎን ማስክ ኣብዚ ኩሉ ምዕራባዊ ዓለም ናይ ኢሎን ማስክ ስፔስ ኤክስ ጥራይ ነቲ ዓውድቲ ዝኻንታዩ ኢንተርኔት ኣብ ዘለኻየ ቦታ ካብ ሳተላይት ስለ ዝመፀካ ናይ መሬት መስመር የድሊ ፋይበር ኦፕቲክ ዝበሃል የለ ካብ ሰማይ ቀጥታ ናባኻ ይመፅእ ሳተላይት ግን ኣብ ልዕሊኻ ክህልውሎም ኦፍ ኮርስ ናይ እቲ ቴክኖሎጂ ናይ ዶናልድ ትራምፕ እዚ ናይ ኢሎን ማስክ ብጣዕሚ ፅቡቕ እዩ ግን እቲ ፀገም ዘሎ ናይ ኣሜሪካ ቴክኖሎጂ ንክተኣምኖ ድማ ከቢድ እዩ ንኣብነት ኣብዚ ሱርያ ዝተገበረ ኩናት ስታርሊንክ ናይዚ ስታርሊንክ ፅልዋ ከም ዝነበረ እዩ ዝንገር ዘሎ ኣብ ዩክሬን ክሳብ ሕጂ ዝዋግኡ ዘለዉ ካብ ስታርሊንክ ናይ ኢሎን ማስክ ካምፓኒ ኢንተርኔት እናተጠቀሙ ናቪጌሽን እናተጠቀሙ እዮም ስለዚ ናይ ኣሜሪካ ቴክኖሎጂ ምስ ዲፈንስ ናይ ኣሜሪካ ብቐረባ ዝሰርሕ ክሳብ ዝኾነ ንብዙሓት ሃገራት ሓደጋ ክኾነን ከም ዝኽእል ዳትስ ዋይ እቶም ምስ ቻይና ቀረባ ዝምድና ዘለዎን ናይ ቻይና ቴክኖሎጂ ክጥቀሙ ክእሉ እዮም እዚ ድማ I think እቲ መንግስቲ ኤርትራ ምስ ቻይና ዘለዎ ቀረባ ነዚ ጉዳይ እዚ ብቐረባ እንተዝርዮ ስለምንታይ ኢና ንዛረብ ዘለና ምስ ቴክኖሎጂ እዚ መሬት ምኹዓት ኣየድልየካን እዩ ኤርትራ እቲ ብዝርግሕ ናይቲ ፋይበር ኦፕቲክስ ወይ ገለመለ እንተዘይብላ ኮይና ምስ መንግስቲ ቻይና ተዘራሪብካ ሳተላይት ናቶም ኣብ ስፔስ ናትካ እንተሎ ኤግዛክትሊ ካብ ኢኻ ኢንተርኔት ትጥቀም ስለዚ ብዙሕ ኢንቨስትመንት ከይገበርካ ብቐረባ ንኽትጥቀመሉ ትኽእል ተኽእሎ እውን እዩ ምክንያቱ ቀደም ቴሌፎናት ብኸመይ ዝርጋሕ ነይሩ ገመድ ብፓሎ ጌርካ ገመድ ስዒብካ ገለመለ ሽዑ ናብቲ ገዛውቲ ትእትዎ ስማርትፎን ምስ መፀኸ ረሲቨር ጥራይ ዘለካ ኣብ ሓደ ቦታ ትገብሮ ደን ሰብ ካብ ገዝኡ ስለዚ ቴሌፎን ስማርትፎን ነተን ብዙሓት ሃገራት ናይ ቴሌፎን ላይን ዘይነበረን ዘሊለ ናብ ቴክኖሎጂ ከም ዝኣተዋ ገይርወን እዚ ስታርሊንክ እዚ ናይ ኣብ ስፔስ ኮይኑ ዘሎ ኢንተርኔት ድማ ልክዕ ከምኡ ኮይኑ ነቲ ቴክኖሎጂ ንክቕይሮ ዓብዪ ኣስተዋፅኦ ዘለዎ እዩ ነዚ ድማ ድሮ ስታርሊንክ ዝበሃል ናይ ኢሎን ማስክ ቴክኖሎጂ ኣብ በዓል ኬንያ ሩዋንዳ ገለ ከም ዘሎ እዩ ዝንገር ዘሎ
ነዚ ኩነታት ድማ ምስ ቻይና ተዘራሪብካ ብኣጉ ዘድሊ ስጉምቲ ምግባር ክሳዕ ክንደይ ኣገዳስነት ክህልዎ ምኻለ ምክንያቱ እቲ ኢንተርነት መሳርሒ ወይ ከዓ way of life ወይ ቁጠባ ናይ ዓለማዊ ስለ ዝምርኮስ ምሳኻ ዘዋፅእ ነገር ርኢኻ ነቲ ቴክኖሎጂ ነቲ ዕድል ክትጥቀመሉ ምኻል ናይ ብሓቂ ወሳኒ እዩ ምስቲ ናትካ ኢዲዮሎጂ ክትረክብ ከለኻ እውን ፅቡቅ እዩ ምክንያቱ ካብ ፀላእትኻ ተንበርኪካ ትወስዶ ንጥፍኣትካ ከቀላጥፍ ዝኽእል ክኸውን ከሎ ካብቶም መሓዙትካ ድማ ግድን ክትወስድ ስለ ዘለካ ምሳቶም ተሻሪኽካ ድማ መፃኢኻ ቻርተር ክትገብር ትኽእል መንእሰያት ኣለኹም ኣብዚ ኣብ መንግስቲ ኤርትራ ትሰርሑ ሰባት እውን ኣለኹም ምናልባት ንስኻትኩም ነቶም ሓለፍትኹም ከተተሓሳስብዎም I don't know እንታይ ዓይነት ሰብ እዩ ኣብ ኤርትራ ሓያለ ሰባት ከም ዝርይዎ ስለ ትፅሕፉለይ ዘለኹም ሜይቢ ኣብቲ ዲፓርትመንታት ናትኩም ነዚ ሓሳባት እዚ ከተቕርብዎ ይምሕፀናነ ማለት ቪድዮ ናተይ መን ይርዮ ስለ ዘይፈልጥ ርእይቶ ጥራይ ከብ ዝኽእል ኣነ ኣብ ዓለም እንታይ ይካየድ ኣሎ ብዓቕመይ ዝረኣኽቦ ናብ ሰብ ከቕርበ እየ ዝፍትን ባይቶ ናይ ኤውሮጳ ዲስካስ ዝገብረሉ ዘሎ ነጥቢ ድማ ንርኢ ዘገርም ኩነታት እውን እዚ 3 years ago, across the Atlantic, the president of El Salvador decided to invest in bitcoins for his country. At the time, he was ridiculed by the political class and the IMF. He now shows a 100% return, with hundreds of millions of dollars available for his people, for security, and for the sovereignty of his country. The whole world is now getting ready to take advantage of this revolution in decentralized finance. Donald Trump is going to create a strategic reserve of Bitcoin for the United States. ኣባይቶ ናይ ኤውሮጳ ዝተዛረበቶ እዛ ሰብ እዚኣ ቅድሚ ሒደት ዓመታት ኢላ ኣብ ኤል ሳልቫዶር ዝበሃል ሃገር ናይ ቡከሌ ዝበሃል መራሕናቶም መንእሰይ እዩ ቢትኮይን ስለ ዝፈልጦ ዝነበረ ገለ ሃብቲ ናይቲ ሃገር ወሲዱ ቢትኮይን ታሕቲ ከሎ እናንቆልቆለ ከሎ ገዝዩ ኩላቶም ዘምዕራባውያን ዓለም ይፃወትሉን ይስሕቁሉን ነይሮም ምስ ገዝኦ ንታሕቲ ገፁ ስለ ዝኸደ ዋይ ንሃገር ንድኽነት ደወደይ መሊስካ ተትከያ ንሃገር ናበሉ ይላገፁሉ ነይሮም ሎሚ ኸ ዝዓበየ ሃብቲ ዘጥረየ ካብዚ ቢትኮይን መንግስቲ እንተሎ መንግስቲ ናይ ኤልሳልቫዶር እዩ ኣብ ልዕሊኡ ድማ ብዙሓት ናይ ቢትኮይነርስ ናብ ዓዱ ብምዕዳም እታ ሃገር ናይ ቢትኮይን ወይ እውን ናይዚ ክሪፕቶ መናሃርያ ኮይና ማለት እዩ ስለዚ ኳሊቲ ኢንቨስተርስ ኣብቲ ዓዲ ከኣትዉ ክኢሎም ካምፓኒታት ናብኡ ከኣትዉ ክኢሎም ብዙሕ ፅቡቅ ገይረሎም ስለዚ እንታይ ትብላ ኣላ ንሕና ኤውሮጳ ካበይ ኣለና ዶናልድ ትራምፕ ድማ ንሃገሩ ስትራቴጂክ ሪዘርቭ ናይ ቢትኮይን ክገብረላ ይሓስብ ኣሎ እዚ ከዓ ነቲ ክሪፕቶ ዝበሃል ኢንዱስትሪ ዓብ ተራይ ክኸውን ብዛዕባ ኤውሮጳ ዳ እንታይ ክንገብር ኢና ትብላ ኣላ Jerome Powell, the chairman of the US Federal Reserve, is now talking about digital gold. Bitcoin is skyrocketing. And what about the European Union? What is the European Union doing? It's squandering our money on unbelievable waste. It continues to accumulate tragically inflationary deficits. It insists on regulating, taxing, and holding back. በንጻሩ ኣሜሪካ መሻርክትና ክነሳ ዶናልድ ትራምፕ ንቢትኮይን ስትራቴጂክ ሪዘርቭ ኣሰት ክገብረና ሓሰበ ከሎ ኤውሮጳ እንታይ ገብርሎ መራሕትና ኢላ ነቲ ዝርከቡ ገንዘብና ይበታትኑ ኣብ ዘየድሊ ይዕንዉ ናብ ኩናት የውፍሩ ዕዳብ ርስዕዳ ድማ ነቲ ኮንቲነንት ይእትዎ ዝኾነ ይኹን ፕላን ድማ የብሎምን በንጻሩ ነቶም ክሪፕቶ ኢንቨስት ክገብሩ ዝኽእሉ ዕንቅፋት እናኾኑ ሕግታት እናብዝሑ ይህድም ኣለዉ ስለዚ ኤውሮጳ መፃኢናታ ኣብዚ ቴክኖሎጂ ከምዘየላ እዚ ስፔስ እጂ ናይ ኤውሮጳ ካምፓኒ ይረአና ስለዚ እንታይ እዩ ኤውሮጳ ናይ ብሓቂ ሕማቕ መርሕነት ረኺብዋ ከም ዘሎ እዩ ዝንገር ዘሎ ብሓፈሻ እቲ ሓሳብ ግን ሓሳብ ናይ ቢትኮይን ኣብ ኤውሮጳ ደረጃ ዲስካስድ ይኸውን ከም ዘሎ ናይ መወዳእታ እዚኣ ድሕሪ ክንሰግር ኢና ኣብ ርእቶታት ናትኩም ሕፅር ኣቢልካ ብዛዕባ ዝሃበና ስለ ዝበልኩምኒ ብፕራይቬት ድማ ብዙሓት ተምሃሮ ናተይ ከይትገድፎ ፕሊስ ወላ ንእሽተይ እንተኾነ ኣፕዴት ሃበና ስለ ዝበልኩም ፋይን enjoy this incredible run, Matt. As we look ahead now to 2025, 12 months from now, Matt, you know, it's December 2025, we're talking here. Bitcoin is where, Matt? What do you forecast? We're going to have, it's great to be here. We're going to have the same conversation that Bitcoin has had an incredible run. We expect Bitcoin to be up above $200,000 by this time next year. There's just three irrepressible. እንታይ ኢልዎ ኣብ ወርሒ 12 ኮይነ ኢንተርቪው ይገብረልካ ኣለኹ ኢልዎ ንዓመታ ልክዕ ከምዚ እዋን ወርሒ 12 ዓመታ ቢትኮይን ኣብ ከመይ ደረጃ ኣብ ክንደይ ዋጋ ትህሉ ትኸውን ኢልካ ትግምት ኢልዎ ብሕፅር ዝበለ ከባቢ 200,000 ክትህሉ ኣብዛ እዋን እዚኣ ዓመታ ክንዛረብ ከለና ቢትኮይን ኣብ ከባቢ 200,000 ክትህሉ እየ ዝፅበ ይብሎ ኣሎ ሓደ ዓብዪ ክኢላ ናይ ተቁጠባይ እዞም ዘምፃልኩም ዘለዉ ተራ ሰባት ኣይኮኑ ፋይናንሻል ኣናሊስቲስ እዮም ክኢላታት እዮም ስለዚ ነቲ ጉዳይቲ ፕሮጀክሽንስ ካብ ዜሮ ተበጊሶም ዘይኮነ ርቀት ብዘለዎ ማቴማቲካል ፎርሙላስ ወይ እውን ኢኩዌሽንስ እናተጠቀሙ እዮም ከምዚ ዓይነት ምክንያት ናይ ከምዚ መተንብህና ኣተይካ እንታይ ይብሎ ኣሎ ሪዝንስ ኣለዎ እንታይ above 200,000
زي بيتوايس بحال حدا كامباني ناي بانكينج عينت جنزب مسجاجري كامباني كنقولوا نخلينا ناتو CIO way technology officer you. Okay. $1,000 by this time next year. There are just three irrepressible sources of demand driving the market. You have ETFs that are vacuuming up Bitcoin. You have public companies like MicroStrategy vacuuming up Bitcoin. And now we're talking about governments vacuuming up Bitcoin. At the end of the day, it comes down to supply and So انتم تبلو زلو بيتكوين قالوا كوينس ون مسوم لعل كونو خمس غلو تمخنيات دما زي ETFs بال بلاك روك كمون مايكل سيلر ببزحي بيتكوين يجزو سلازلو اتقداي نلعل نكخيد ناي جدنيو سلازي استوعب كان تاريخي منغستات كجزو يفتنوا لو كوربوريشنز كجزو يفتنوا لو ETFs بال دما انستتيوشنال ماناوي متالو كل زي دمير كان تاريخايو موخا قبل عليو دما ناي دونالد ترامب منغست دما بزح اونتاوي بوليسيتات يقبروا سلازلو نابنت اذا حدش زمرصو ديفيد ساخس بال مس حنت سنيتر نا امريكا حقنا بيتكوين كتاتاتو تدل زلا نايت بيتكوين ريزيرف بيل زبل زلا بايتون امريكا خطرب تدل زلا خمس رخبون 2025 will be the year for Bitcoin بمبال بوست خمس قبرون توساقي بزح زارا بارسلو زنايب بوكلا دمان تايلو بوست جرني ريزيتي بريزيدنت نايت ال سالفادور زباليو اب علم 5 مليونيرات له 5 مليونيرات له يلو مليونيرات رايب علم 5 مليون خونيلو 21 مليون بيتكوين دمالو نفسه كفم حنت تجزيو ما يبصحم نيلو سلازي زوم 5 مليونيرات كجزوون تجميرون ات بيتكوين واغا نابيك خيط كم زخونه متنبهي بلو so much about economy please بتخكلኛ መንገዲ ንሽተይ ውስጉም ትወሰዱ አይነው ገለይኹም ነዚ ብዙሓት ተማሂርኩም ኣለኹም ቶም ዘይትፈትውን ተበግሶ ወሰዱ ንዓኹም ተዘይጠቐመ ንደቅኹም ክጠቅም ከም ዝኽእል ከፍልጠኩም ይደሊ and this is all I can say for today ኣብ ካል መደብና ክንሓቲና ሕጂ ብርትዕ ዝበለ መደብ እዩ ዘለና let's start with this one ለዚህም ዋቢ እንዲሆን ከመቶ እስከ 150 ዓመተ ምህረት ባለው ጊዜ እንደተጻፈ የሚናገረው ፐሪፕለስ ኦፍ ኤርትራውያን ላይ የሰፈረውን የታሪክ ጽሑፍ ማየት ይቻላል። ለመሆኑ ኢትዮጵያ የባህር በር ማጣቷ ምን አሳጥቷታል? ኃይለ ማርያም 2003 ዓመተ ምህረት ለህትመት የበቃው አሰብ የማናት በሚለው መጽሐፍ ላይ የአክሱም ዘመነ መንግስት ጠንካራ የሚባል የባህር ላይ ንግድ እንደነበረው አስቀምጧል። ሌሎችም ጸሐፍቶች ዛሬ ላይ የዓለምን ትኩረት በከፍተኛ ሁኔታ የተቆጣጠረው ቀይ ባህር ላይ ጥንታዊ ኢትዮጵያውያን ሕጂ እንታዮም ጀሚሮም ዘለው ኢትዮጵያ ሓድሽ ነገር አይኮነን ነዊሕ እዋን ዝቐፀለ እዩ። ሕጂ ግን ብወቂ ብመንግስታዊ መደበራት ናይ ቴሌቪዥን ተደጋጋሚ ክገብሩ ወይና ንርኢ ዘለና ብሓውሲ ፕራይቬት ዓይነት እኳ ነዊሕ ዝቐፀለ ለዓመት እውን ቀፂሉ ኣሎ ክንብል ንኽእል ዓመት ከም ዝዋን ከባቢ ኣቢሉ ዝጀመረ ይትሕማም ድሕሪኡ ዳርጋ ኮንስተንትሊ ክዛርብዎ ፀንሑ ሕጂ ግን ብመንግስቲ ደረጃ ኣተኩረናቶም ድማ ናብ ኤርትራ ገፁ ዘቕንዐ ፕሮፓጋንዳ ፈንዮም ኣለው። እዚ ፕሮፓጋንዳ እዚ እንታይ ስለ ዝተደልየ ወይ እንታይ ሓድሽ ስለ ዘሎ እዩ ታሪክ ዲለን ቀነ ዝተኸፈተ ሓድሽ መድረክ ተፈጢሩ ኮይኑ ኤርትራ ናፅነታ ካብ ትረክብ ልዕሊ 33 ዓመት ጌራላ ብሕጋዊ መንገዲ በቲ ሪፈረንደም ተቆፂርካ ድማ 31 ዓመት ጌራላ ወርስ ኒው እንታይ እዩ ተሓድሽ ከምዚ ዘግብሮም ዘሎ እንድሕሪ ኢልና there is an agenda ከም ዘለዎ ኣብይ ኣሕመድ እቲ ካብ ሶማልያ ዘጋጥሞ ስዕረት እታ ኣጀንዳ ናይ ባሕሪ ልዑል ኣገዳስነት ኣለዋ ንዑ ንስልጣኑ ንክቕፅል ልዑል ኣገዳስነት ኣለዋ ንስማዕዮ ነገስታቶች በጠነከረ የባህር ኣክሱም ኪንግዶም ሲ ነዛ ሎሚ ኢትዮጵያ ዘላ ብኸመይ ዝምልከታ ዋይታ ኣክሱም ዝበሃል ምስ ኢትዮጵያ ዘተሓሓዙ ሓደ ገለገለ ሰብ ኣሎ ኣክሱማይት ኪንግዶም ክበሃል ከሎ እኮ ኣብኡ ነይሮም ኮይም ኢትዮጵያ ናይ ኢትዮጵያ መን ኢልዎ ኣብቲ ገባሕሪ ዝቋፀሩ እንተነይሩ ኣክሱማይት ኪንግዶም ናይ ኤርትራ ኪንግዶም እውን ነይሩ ናይ ኤርትራ ንግስነት እቲ ኣክሱማይት ኤርትራውን ኣካላት እያ ነይራ። ስለዚ ብፍሉይ ነዛ ናይ ሎሚ ኢትዮጵያ ዝግባእ ባሕሪ የለን ኣብዚ ክንርኢ በላ እቲ ታሪካዊ ሰረት ገይሮም ዝዛረብዎ ዘሎ ፅንፅዋይ ኢቨን ንሱ ተገምጢሎም ተሪኦሞ ሓደ እዚ ሎሚ ኢትዮጵያ ዝበሃል ዝነበረ ሃገር ኣይኮነን ነይሩ ምስ ኣክሱም ሓዝ ናቲንግ ቱ ዱ ዊዝ ደም ኣትሊስት እቲ ኣክሱም ዝበሃል ኣብዚ ናይ ሎሚ ካርታ ናይ ኢትዮጵያ ኣላ ስለ ዝብልዎ እምበር ምዚ ሕጂ ዘሎ ኢትዮጵያ ዝበሃል ካርታ ንሶማል ዘእተወ ንገለመለታ ዘእተወ ምስቲ ናይ ሽዑ ዝነበረ ንግስነት ወላ እቲ ካርታ ናቶም እውን ኣይርዮን እዩ። ስለዚ ዋይ ዱ ዴይ ሃፍ እቲ ካልእ ክፋል ናይ ኢትዮጵያ ነቲ ናይ ኤርትራ ግን ከም ዝጎደሎም ገይሮም ዝዛረብዎ። ስለዚ ንሶማልያ ንካልእ ወሲኾሞ ዘሎ ግዛኣታት ካብ ግምት ይእትው ድዮም ንሳቶም እዚ እንትሕር ኮይኑ እቲ ቦታና ዝብልዎ ዘሎ
በር ቀይ ባህርን ከመቆጣጠርም አልፈው የመንና ደቡብ አረቢያን ያስተዳድሩ እንደነበረም በታሪክ ሰፍሯል። የቀይ ባህርና የኢትዮጵያ የባህር በር ባለቤትነት ጉዳይ ጣሊያን ኤርትራን በወረራ እስከያዘችበት የፈረንጆቹ 1890 ዓ.ም ድረስም ቆይቷል። በስተመጨረሻም ጣሊያን ከኢትዮጵያ ምድር 1933 ዓ.ም ሲወገድም የቀይ ባህር የቀደመ ይዞታ ወደ ኢትዮጵያ ተመልሶ እንደነበረም ታሪክ ይነግረናል። ይህም የኢትዮጵያ سمعلهم تبزنبع ناي تاريخ داي مدايلهم زقبروا مخانو داي مدايلهم فجملهم تحريت ليان مسعارو كاي بحرين ابي اثيوبيا تمليس خمس نبره ونز زكري ويوم زبل زلو هاو ماشي تمليس اباهم ኤርትራ ንናጽነት ይግባእ እኳ እንተነበረ ሕራይ እስከ ቀጥታ ናጽነት ተዘይሃብና ዓመፅ እንዲሱ ምክንያቱ ጣልያን ሰለስተ ግዛታት ነይሮም ኣብ ኣፍሪካ ሊብያ ሶማሊያ ኤርትራ እዮም ነይሩ ኦኬ ንሊብያ ናጽነት ኣውጆምላ ንሶማሊያ ናጽነት ሂቦማ ኣብ ኤርትራ ክበጽሕ ከሎ ግን ሸንኪሮም እቲ ኩነታት and the reason is the same people ኢትዮጵያውያን ኣብቲ ምሽንካር ምስ እንግሊዛውያን ኮይኖም ኣብ ግደ ተጻወቱ እዮም ነይሮም ስለምንታይ ከም ኮይኑ ሓደ ረብሓ ናይ ኣሜሪካ ኣብ ኤርትራ ልዑል ኣገዳስነት ዘለዎ ስትራቴጂካዊ ቦታ ስለ ዝኾነ ንኤርትራ ድሕሪ ወራራት ከም ብሓድሽ ክወርዋ ስለ ዘይደለዩ ነቲ ሃይለ ስላሴ መጋበርያ ገይሮም እንታይ ገብሩ ሓዚ ወሲኖም ንኤርትራ ፌደሬሽን ዋላ እውን ነቲ ውሳነ ክገብርዎ ከለዉ ን10 ዓመት ኤርትራ ፌደሬሽን ምትጽናሕ ድሕሪኡ ጉዳያ ንርዮ ወይ ነርት ምርጫ ባሕርና ተመሊስና መን ይመሊስልካ ባሕርኻ መን ይመሊስልካ ኤርትራ ኣብ ትሕቲ ጽላል ናይ ኢትዮጵያ ኮይና ን10 ዓመት ሬፈረንደም ፌደሬሽን ትጽናሕ ተባሂሉ ንዓኻትኩም ዝሃበኩም ባሕሪ ይነበረ ስለዚ ኣካል ናይ ኢትዮጵያ ስለ ዝነበረ ነቲ ባሕሪ ክጥቀምሉ ይኽእሉ ነይሮም ነቲ ፌደሬሽን ዝበሃል እውን ከፍርስዎ ዝመረፁ ንሳቶም እዮም ሓደ ኣለዎ ብዚ ምስ ኢትዮጵያ ምንታይ ኣለዎ እቲ ባሕርና እንተተጠቀምሉ ወላ ኔቪ እንተገበርሉ ገለ ዝብል ኣተሓሳስባ ዘለዎም ሓደ ኣለዉ ዓለም ለኻዊ ዩኤን ዝሃቦም ፌደሬሽን ጥሒሶም ኣብ ኤርትራ ኮፍ ክብሉ ዝኽኣሉ ሰባት እዚኣቶም ኣንጻር ናይ ዩኤን ትእዛዝ ከይዶም ንኤርትራ ወሪሮም ኮፍ ኢሎም ባሕርና ኢሎም ዝፍክሩ ዘለዉ በዓልካ ኢቲኻዮምሲ ቴንኪ ኢሎም ክወፁልካ ኢልካ ትፅበዮም ባይላተራሊ ዓለም ዘይፍቀዶ በዓልካ ብስምምዕ ሰራዊቶም ክሃንፁ ኣብ ዓሰብ ኢቲኻዮም ወይ ኣብ ገለሲ እምበኣር የቐኒየልና ኢሎም ክወፁልካ ኢልካ ትሓስብ I don't think so ማለት ተራ ሰብሲ ክሓስቦ ዝኽእልስ እዩ so purely እቲ ኩነታት ናቶም እቲ ኢሉዥን እዚ ካበይ ዝብገ ዘሎ ካልእ ነገራት እውን ይገብሩ ኣለዉ ዝተሓዝ ነገራት ኣለዉ ግን ጽቡቅ ጌርና እስከ ንእሽተይ ንስማዕ እዩ የባህር በር ባለቤትነት በኃይለ ሥላሴና በደርግ ዘመነ መንግስትም ተከብሮ ቆይቷል። ደራሲና ጋዜጠኛ ዘነበ ወላ መልሕቅ በተሰኘው እውነተኛ ታሪክ ላይ ተመስርቶ በሰነደው መጽሐፉ ላይም የኢትዮጵያ የባህር ኃይል ቀይ ባህር ላይ 1800 ኪሎ ሜትር የሚረዝም ይዞታ እንደነበራትና ያንንም የባህር ኃይሉ በትኩረት ይጠብቅ እንደነበርም ያስቀምጣል። አንድ ሀገር ባላት የባህር ዳርቻ ላይም እስከ 20 ማይል ድረስ ባለቤት እንደሆነችም ዓለም አቀፍ ሕጂ እንታይ እዮም ትገብሩ ዘለዉ ኣብዚ ኣብቲ ጽቡቕ ዝገብርዎ ገለመለ ካብኦም ክትመሃር እውን ክትክእል ኣለካ እንታይ ኣለዎም ኢትዮጵያውያን መሲልኩም ኣብዚ እዋን እዚ ብፍላይ ኣብ ዘመን ኣቢ ዝጥቀመላ ዘሎ ታክቲክ ነቲ ቪድዮታት ብምዕቡል ዝኾነ ኣቀራርፃ ከም ዝቕረፅን ናብ ሲነማ ገጽካ ናብ ፊልሚ ከም ዝቕየር ትገብሮ ነቲ ዝንቡዕ ታሪክ ነቲ መንሰይ ከስተማቕሮ ብዝኽእል መንገዲ ንኣብነት እዚ ባሕሪ ከመይ ገይሮም የርእይዎ ኣለዉ ሳብ 20 ማይል ዘሎ ኪሎ ሜትር ዘሎ ሳብ 30 ኪሎ ሜትር ዘሎ ኣቲኻ ኣብኡ ዘሎ ጸጋታት ነዳዲ ከም ዘለዎ ወይ ዝንገር ዓሳታት ከም ዘለዎ ወይ ዝንገር እዚ ቦታታት እዚ ንዓኻ ይክኸውን እዮም ዝብልዎ ዘሎ ነቲ ስሚ they are selling him dreams ሕልሚ እዮም ዝሸጥሉ ዘለዉ እዚ ኣፍ ደገ ባሕሪ እዚ ወደባት ናትካ ክኸውን እዩ so እንታይ እዩ ትሕቶ ማለት እዩ መንእሰይ ኤርትራ መንግስቲ ናቱ ስራሕ ኣለዎ ኣነም ናይ መንግስቲ ሰራሕተኛ ስለዘይኮንኩ ወይ እውን መንግስቲ ዝባ መልእኽቲ ኣይኮንኩን ዘመሓላልፍ መንግስቲ ኤርትራ ናቱ ስራሕ ኣለዎ ኣነ ግን ዜጋ ኤርትራዊ ስለ ዝኾንኩ ናይ ኤርትራ ጉዳይ ይምልከተኒ that's why ኣነ እታ ኣነ ዝፈልጣ ንዓይ ትርዳእኒ እየ ነቲ ተኸታተልናተይ ከመሓላልፎ ዝደሊ መብዛሕትኡ ተኸታተልናተይ ድማ መንእሰያት እዮም መብዛሕትኦም መንእሰያት ስለ ዝኾንኩ ንፅባሕ ንጎ እንታይ ክበፀና ከም ዝኽእል ብዓቕመይ ትምህርቲ ከመሓላልፍ እየ ዝፍትን ወይ እውን ካብ ታሪክ ክንመሃር ክንክእል ኣለና these people ኩሉ ግዜ ኣብ ፕሮፓጋንዳ ሓያላት እዩ ፕሮፓጋንዳ ንሃገሮም ንምዕባል ኣይኮነ ንኤርትራ ንምውራር ኣሚን እዚ ኩሉ ኣብ ሰውራ መዓት ሰራዊት ክሞቶም ከለኮ ኩሉ ግዜ ሕልምና ሸጡ እዮም ዘምፅዎ ነይሮም ኩሉ ተገዲዱ ጥራሕ ዘይኮነስ ብፕሮፓጋንዳ ሓንቲ የብሉን እኮ ሻዕብያ ብረት የብሉ ወላ ገለ የብሉ ሳክት እኮ እዩ ሄድኩም በቃ ጣጣ ዓቢልኩም ክትምለሱ ትኽእሉ ኢኹም ናበሉ እዮም ዝወስድዎም ነይሮም
كيف زخدا جناي ملسني كم زي تملس خاين قروم نيرم بحفش حج دما حلميهم كشطوا لهم زفتن زلوا نت حلم دما بزبلت وقابه غيرهم سحابنت كم زلوا غيرهم شطوا لهم يم تفتن زلوا تزبد ما شعو مس غزيه نزو كينات زكبغس كله نزو كينات زكوج كله ابي احمد حوسوني يقول يم زبل امنتي زلوا ኤርትራ ድማ አክቲቭሊ ከምቲ ንሳቶም ንህዝቦም ሞቢላይዝ ገይሮም ንኤርትራ ከጥቅዑ ዝፍትኑ ዘለዉ ኤርትራ ድማ ኣብቲ ጉዳይ ናይ ኢትዮጵያ ክትሳተፍ ክትክእል ኣለዋ ማለት ብቐጥታ ሰራዊታ ክሰድድ ገላ ይደልኒ ኣነ ብዝዋን እዚ ነቨር እውን ደልየ ይፈልጥን እየ ግን ኣብቲ ፖለቲካል ኢሹ ናቶም they have big issue ሳቶም ነታ ሃገር ትኽክል ዘላና ምዕባላ ክትደሊ ዘላ ሃገር ክኸልፊ እዮም ዝፍትኑ ዘለዉ ኤርትራ ድማ ነቲ ናቶም ፀገም ከምዘይፍታሕ ክትገብሮ ክትክእል ኣለዋ and that should be the policy ኣብ ግዜ ወያነ ከምኡ እዮም ዝገብሩ ነይሮም ሻዕብያ ولا بتزنبرن ጸጋታት ነቲ ኢትዮጵያ ዝባል መሳምር እዮም ዝተኽልሉ ነይሮም ነይርዎ እንዲ መሳምር ፈንጅታት መሊዩ ዘለዎ እቲ ቋም ናቶም ኦልሬዲ ፈንጅታት ተኺሉ ዘሎ እንዲ ነቲ ፈንጂ ግን ከመይ ጌርካ ተራስኖ ከመይ ጌርካ ኣብ በብግዚኡ ከም ዝትኮስ ትገብሮ ስለዚ again ኤርትራ we have to be careful ስኢልካ ምርኣይ እዚኣቶም ገለገለ ሰብ ኣለዎ እኔ በልዎም እንታይ ኣቕምለዎም ኣብ ደገ ባሕርናትና እዮም ሃይላይት እናገበሩ ዘርእይዎ ዘለዉ እዚ ኩሉ ሲ ንዓኻ ይግባካ እዩ ካልኣይ እንታይ ገይሮም ኣሎ ትፈልጡ ኣሎ እቲ ዶብ ናይ ኤርትራ ብታሕቲ ኣልዮም ኣሎ ባይ ፐርፐስ እዩ ብዕላማ እዩ እዚ ኣብ ደገ ባሕርና የርእይዎ ኣለዉ እቲ መሬትና ግና የርእይዎን እዮም ዘለዉ ናይ ካልእ እውን ሸፊኖም ኣለዉ ክትብል ትኽእል ኢኻ but this is a purpose እቲ ዕላማ እዩ ኣብ ባሕሪ ከመይ ገይሮም ሕልሚ ናይቲ ባሕሪ ንሰባት ከም ዝህልዎም ንምግባር ዝግበር ዘሎ እዩ ባህር በሮችም አንድ ሀገር የሚያስፈልጋትን የኢኮኖሚ እድገት ለማረጋገጥ ወሳኝ ሚናም ነበራቸው። ከዛም በኋላ በነበረው የመንግስት ለውጥ ደርቅ ወድቆ ኢህአዴግ 1983 ዓ.ም ወደ ስልጣንም ሲመጣ ኤርትራ በመገንጠሏ ያላግባብም በተደረገ ውሳኔ ኢትዮጵያ ሙሉ በሙሉ ከቀይ ባህር ጋር ያላት ግንኙነት ተቋርጦ የባህር በር አልባ ሀገር መሆን አቀርታለች። ታዲያ ይህ በመሆኑ ኢትዮጵያና ኢትዮጵያውያንን ምን አሳጣቸው? ኢትዮጵያ የባህር በር የሌላት መሆኗን ተከትሎም ዛሬ ላይ በቀን ከ3 ሚሊዮን ዶላር በላይ ለወደብ ኪራይም ታወጣለች። ይህም በአመት ቢሰላ ከ1 ቢሊዮን ዶላር በላይ የውጭ ምንዛሬ ለወደብ ኪራይ ይውላል ማለት ነው። ይህም ማለት ትልልቅና በርካታ ለሀገር ልማት የሚው ስለዚህ ትሪዎም ኣለኹም ታይም ዝብል ዘለዎ ነቲ ህዝቢ በቲ ሓደ ሕልምታት ናትካ ብዙሕ ፀጋታት ኣለካ ክብልዎ ከለዉ በቲ ካልእ ድማ እዚ ኣብ ኣፍ ደገ ባሕሪ ደይምህላውና معات فابريكاتات معات قطباوي لمعات كنغبرو زغبانا يز ترفكا زلو اف دغ بحر تزلوكا ابي احمد ونابتناتو زربان تزاريبو دبريو كمتي حداسي قدم نلو زلنا اب 5 عامت كندو بروجكت خنغبر مخالنا معناتو 1 بليون دولار نعمت كم نخفل زون جبتو تقايماتهم يحسوت يزيلات كندو ገንዘብ አይተخفلون يقوم يلاطم نيرا بحفشا ግን كل زنر يزلنا ات تاكتيك كمي غير كانت تزبي موبيلايز تغبرمو ابتنات كاجندا تزبي ፀገምናትካ ቁጠባዊ ሽግር ኣጋጢምካ ዘሎ ብሙሉ ካበይ ዝተበገሰ ኢኻ ትብሎ ፀገምካ ብዓብዩ ብሰንኪ እቲ ዝግበር ዘሎ ኣፍ ደገ ባሕሪ ስለ ዝሰኣንካ ኣብኡ እዩ ዘሎ እቲ ፀገምካ እናበልካ ሽግር ትሸጠሉ መፍትሒ ድማ ከነምፅኣልካ ኢና ክብልዎ እዮም ሽዑ መፍትሒ ንሕና ድማ ነዚ ብኩሉ መንገዲ ከነምፅኦ ኣለና ኩሉ እዚ ሕልሚ ድማ ሽግር ንክፈተ ኢሉ ይኮነን ኣቢ ውሽጣዊ ፀገም ስለ ዘለዎ ናይ ደገ ፀገም እዩ ዝደሊ ዘሎ ኤርትራ ድማ ታሪካዊት scapegoat ብሎ ይብልዎም ወይ ካብ መህደምናቶም ውሽጣዊ ፀገማቶም ንምፍታሕ ምስ ኣበዮም ናብ ኤርትራ ገጾም ስለ ዘውድቕዎ እዚ ጉዳይ እዚ ኤርትራ ናይ ሓዋር መፍትሒ ክትገብረሉ ክትክእል ኣለዋ እሱ ድማ ኣላየንስስ ኣገደስቲ ፓርትነርስ ከምቲ መንግስቲ ዝኸዶ ዘሎ ብኡ ነገር ክቕፅል ኣለዎ ኣብይ ኣሕመድ ግን ኣብዚ ጥራይ ዝተሓፀረ ኣይኮነን ካልእ ስትራቴጂታት እውን ኣለዎ ኣብዚ ለንቀነ ክዝረብ ጀሚሩ ዘሎ እስከዚያ ስምዕዋ ተመሊስና ክንሪያ ይነሳ ዓመታት በኋላ ኢትዮጵያ የባህር ኃይል ሰራዊቷን በፈረንሳይ አጋዥነት ዳግም ልትገነባ ነው። የባህር ኃይሉ በአዲስ መልክ እንዲደራጅ የሚያስችሉ ስራዎች በያዝነው ዓመት ተግባራዊ እንደሚደረጉም ተሰምቷል። ኢትዮጵያ በንግድ መርከቦቿ ሸቀጥ ስታጓጉዝበት በቆየችው ቀይ ባህር የባህር ኃይል ሰራዊቷን ነፍስ ልትዘራበት አቅዳለች። ሀገሪቱ አሁን ባላት የኢኮኖሚ አቅም እንዴት ባህር ኃይል ልታቋቁም ትችላለች ሲሉ በርካቶች ሲጠይቁ ነበር። አሁን ግን ፈረንሳይ የዚህ ጥያቄ ምላሽ እኔ ጋር አለ ብላ ብቅ ብላለች። ያንን ገናናና ግዙፍ የባህር ኃይል ወደ ቀደመ ክብሩና ስንታይና ንርኢ ዘለና ፈረንሳ ኣኒ ኣብይ ኣሕመድ ኣብ መጀመርያ ኣብ 2018 ኣቢላውን ዝበለቶ እዩ ሓይሊ ባሕርና ኢትዮጵያ ኣብ ናይ ቀደም መልክዑ ንምምላስ ንምስልጣን ኢትዮጵያ ክትሕግዛ ምዃና ኦፍኮርስ መራኸብ ክሸጠላ ስለ ደሊ እሱ ቢዝነስ ስለ ዝኾነ ንዓታቶም ከምኡ ክንገብር ምዃንና ከምኡ ድማ ፓርትነርሽፕ ካብ ኣፍሪቃ ይግለፉ ስለ ዘለዉ ፅልዋናቶም ንምዕዛዝ ክንሰርሕ ኣለና ክብሉ ከለዉ ኩሉ እዚ ዝበሃል ዘሎ ዘረባ ድማ ኤርትራ ብቐሊሉ ዝረአ ክኸውን የብሉን ኣብ ደገ ባሕሪ የብሉን ኣብይ ኣሕመድ ወይ ኢትዮጵያ ኣብ ደገ ባሕሪ የብሉን
So what is the point of the Gabahar Zebilka? Hail Bahar Mahnat. Then there is an agenda. There was always an agenda. Baharna Ertra, zit ammata agenda khamzallo. Somaliland do galo ilom distract khagabru khay khuliyom. Gid ita agenda natom ana bizir dani wala abتصبغ زنبره زمدنا زنبرهم after Gabahari حلم كم زنبره أبي أي حبون. after Gabahari حلم نيروا. ኤርትራ ንተጠቃምነት ክብዎ ፀገም የብሎምን ካብቲ ጅቡቲ ዝኸፍልዎ ዘሎ ብፍርቂ ዋጋውን ክትቦም ማለት ነራ ኤርትራ ብዝሰለጠ መንገዲ ክረኽብሉ ዝኽእሉ the point is እዞም ሰባት እዚኣቶም ካብ ኤርትራ ክመፅኦም ኣይደልዩን እዮም ንኤርትራ 5 ሳንቲም ክኸፍልዎ ኣይደልዩን እዮም just እዚኣ ጥራይ ዘክርዋ ንኤርትራ 5 ሳንቲም ዕውርቲ ናብ ኤርትራ ገንዘብ ክኸይድ ኣይደልዩን እዮም ስለምንታይ ህዝቢ ኤርትራ ክሓልፈሉ ስለዘይደልዩ ጅቡቲ ይውሰድዎ ድሓን ካብ ኤርትራውያን ዝወስድዎ ጅቡቲ ይውሰድዎ ስለምንታይ ملس زبقسو حلمي جبتي عبيا امريكان فرنسان تقوصصروا هاجريا سلازي العاق منها ايرترا كن كتمعبل يبلان كدكل لوا كترخمش علوا كتكوس كتكل علوا كتكوس غينا دما منጭቶታ ኩልክ ንዓጽወለና ንሕና منጭቶታ ክንከውን የብልናን ጥራይ ደይኮነስ ካልኦት ኣብ ምንጭናታ ከይበርክቱ ጽኑዕ ዝኾነ ዕጽዋ ክግበረላ ኣለዎ ኣብ ልዕሊ ገዳ ዕጽዋ ማለት እዩ ስለዚ ኩሉ እቲ ፕላን ዝነበረ እዩ መብዛሕትአን ሃገራት ድማ ምስኣቶም ኮይነን ኣብቲ ጓይላናቶም የዳኽራ ነይረን ማለት እዩ ኤርትራ ድማ መኪታ ወፂ ኣላ ካብዚ ወፂ ኣላ ንብል ኣለና ግን ስቲል ትብድሆሎ እዩ ምክንያቱ መልክዓቱ እናቀየረ ዝኸይድ እዩ እቲ ኢትዮጵያ ዝበሃል ሃገር ጎረቤት ክሳብ ዘለወና እሞኻ እቲ ፖለቲካዊ ምንዝርና ክሳብ ዘለዎ ምሶም ንዝኾነ ክሰርሑ ንዝኾነ ይኹን ክእትዉ ፀገም የብሎም ንሳቶም ስለዚ እዚ ፍሌክሲቢሊቲ ሕልብ ዝበለ ፍሌክሲቢሊቲ ስለ ዘለዎ ምሳቶም ምናልባት ኣባቶም ከምኡ ዘግብሮም ዘሎ نفس وكف في سلطان زمت سقعت ناي بوتوس لزلو نعمل تبع إرتراز ولا منجسسي سقعت كم تاي تعامتي دقة لو قلا جن أبي إرتراز ولا منجسسي سقعت ناتو كابتن جروب تحجراتي كونز غل مروش تاو سقعت زلو أي مثلاً سفارة زينو برت على الإيلز واقع اللي ما بيرترا أبي تبي أجن أبغى هو حات ويونتم نتقرأ اللي يتكلوا معات عدو جلينير معات عفارناتو نزي سومال ناتو نيرون بو غادينز بحال ኦሮመናቶም ቃልሲ ነይርዎም ተጋሩ እንደምሂድ ነይሮሞም ኣምሓሮ ነይሮሞም ስለዚ መዓት አንፃሮም ዝቃለ ስለ ዘሎ ንካሎት መጋበርያ ክገብሩሎም ኣብ ስልጣን ንኽፅዕኑ እንተኮይኖም ንካሎት ሓግዙና ክብልሎም ኣብ ድማ ለቀቀሙ መዓት ፀላት ስለ ዘለዎ ንዝኾነ ዝመፆ ንዓምሳይ ስራሕ ጥራይ ነዛ ስልጣነይ ኣናውሓለይ ብምባል እዚ ድማ ንኤርትራ ሓደጋ እዩ ተደጋጋሚ ከምዚ ኣጀንዳ ስለ ዝፈጥሩ ሓደ ደኺሙ ይኸይድ ካሊእ መፀካሽ ሓደ ደኺሙ ይኸይድ حبتو ودي قيد راشا وقفا فريسا مسكدت شو امريكا مزياتنا ارجعهم لهم ارتزان عدن نتنا راشا بليونات حجزات افشيلو مسام كانوا امريكا لما كان بحدش مستمع واحد كوينه مزيا نساتهم مثال شوم ني امريكا مثال شوم لما امارات مسيو لما نزنا تግራይ ንሪኦ ዘለና ሕጂ ድማ ካልኦት ክመፁ ይኽእሉ ስለዚ እቲ ኤርትራ really ካልእ መንገዲ كهندسلو كخلالو إذا يسنحلك بحالوز جبايك مثلاً معناته للي 3 عمد إحنا نتنا تراي كم زجيرهم كساقينا خلو ويون جزيخ كخسرونا خلو كدميد ما كاب 4 جمير كارما كل كرتنا نايز بيرترا من جناتو حنتها جريت سا إثيوبيا تبعال زي هذا consistent existential حتونا إيرترايزي أي هلاوير هيك صارلنتهم قدينا إيرترا كاب إثيوبيا يزبق سلو سلزي نزي هذا معلبك جبرولو አገዳስ ሆይን ይስማን ገብታለች ቀደም ሲል እንዳነሳነው የኢትዮጵያ ባህር ኃይል ከዓለም ተደናቂ ኃይሎች አንዱ የነበረ ሰባቱንም ውቅያኖሶች ያቋረጠ ትልቅ የባህር ኃይል ነበር። ከወደብ ጠባቂ ወይም ኮስት ጋርድ ጀምሮ እስከ ትልቁ ሚሳኤል ድረስ ታጥቆ ይንቀሳቀስ የነበረ ኃይል ነው። እናም አሁን በፈረንሳይ ድጋፍና እገዛ አማካኝነት ትልቁና ግዙፉ የባህር ኃይል ይገነባል ተብሏል። ኢትዮጵያ የባህር ኃይሉን ድጋሚ ማቋቋም ስትጀምር ድጋፍ ለማድረግ በርካታ ሀገራት ተሰልፈው ነበር። ቅሉ የድጋፉ ምክንያት ባይታወቅም ከ3 ዓመታት በፊት የባህር ኃይል መቋቋሙ ብሓፈሻ ከም ንሪኦ ዘለና ሓይሊ ባሕሪ ንምህናፅ ብዙሓት ሃገራት ክሕግዙና ከም ዝኽእሉ ተስፋ ተገይሩ ከም ዝነበረን ሕጂ ፈረንሳውን ኣብ ዝደንቀነ ናብ ኣዲስ ኣበባን ናብ ጅቡቲን ኣብ ዝገሸሉ ብዛዕባ እዚ ከም ኣጀንዳ ክዝረበሉ ከም ዝኾነ ጅቡቲ ግን ኦልሬዲ ሓደ መፍትሒ ባቶም ነይራ ዘይሰምዑ ስለ ዝኾኑ እምበር
በመርከብ ዘለው ወህረፍ ክሳግስ ይካለትን እትረፍ ምስ ኤርትራ ናብ ምንቋራእቲው ምስ ሶማሊያ ድማ ቃላትና በመዘዛም ወናብ ጽሕዋ ኢትዮጵያ ዘለው ክትር ህረፍን ተጠቃምነትን ወደብ እንተዳ ኮይኑ ሕጡ አሕዝውን እንወደብ ታጅራ ከተማሐድሮ ክትጥቀመሉ ትኽልያ ኸበል መንግስት ጅቡቲ ተፍሊጥሎ ጅቡቲ አበቀን አፍሪካ ተፈጢሩ ነዘሎ ከቢድ ወጥርን መቅላል ኢትዮጵያ ሓንቲ ካብ ወደባታ በቅታ ከተማሐድር ዘኽእል አማራጭ ሐሳብ ከም ዘቀረበስ ዝከርዩ እቲ ኢትዮጵያ ከተማሐድሮ ከም አማራጭ ዝቀረበ ወደብ ካብ ዶባት ኢትዮጵያን ጅቡቲን 100 ኪሎ ሜትር ጥራሕ ርሒቁ ዝርከብ እንትኸውን ብፍላይ ኣብ ትግራይን ዓፋርን ዝርከብ ሰደድ ማዕድን ፓታሽ ተባሂሉ ዝተሰርሐ ምዃኑ ይንገር። እዚ አማራጭ ሐሳብ ዝቀረበ ግን ኢትዮጵያ ምስታን ገዛ ርእሳ ከም ሃገር ትጽውዕ ሶማሊላንድ ኣፍደገ ወደብ ባሕሪ ክትረክብ ዘኽእል ውዕሊ ምኽታማ ኣብ መንጎ ሶማሊያን ኢትዮጵያን ዝነገሰ ከቢድ ዲፕሎማስያዊ ወጥሪ ንምዝሓል ምዃኑ ተገሊጹ። ሚኒስትር ወፃኢ ጉዳይ ጅቡቲ መሐመድ ዓሊ ዩሴፍ ከም ዝገልጾ ጅቡቲ ሕዝውን ንወደብ ታጅራ ክትጥቀመሉ ከተማሐ ንዝሃበቱ ፍቃድ ኣብ ቦትኡ እኳ እንተሃሎ ዛጊድ ወገን ኢትዮጵያ ግን ዝተውሃበ ግብረ መልሲ የለን። ኢትዮጵያ ወደብ ዘይምህላው ኣብ ዞባርን አፍሪካ ክፍጠር ንዝኽእል ወጥሪ ኣብ ምትድዳ ልዑል ከም ንሪኦ ዘለና ጅቡቲ ወደብ እንድሕሪ ኮይንኩም ተደልዩ ዘለኹም ንህልኩም ወደብ በዓልኩም ከተመሓድርዎ ትኽእሉ ኢሎሞም መልሲ ይሃብዎምን እዮም ዘልዩ ዘለዉ ሰም ክወሩ እዮም ዘልዩ ዘለዉ ካልእ ምክንያት ክወሃበሉ ዝኽእል ኩነታት ኣይኮነን። ንመለስ ሕጂ ኣብቲ መጀመርያ ድራናያ ሽዑ ክልተ ቪድዮታት ክበኩም እየ እቲ ኣብ ኩንነት ዘሎ እቲ ኣብ ኣቢ ዘጋጥሞ ዘሎ ግን ነዚ ይመስል ይብቃ አብይ አህመድ እያጠፋን ነው በድሮን እያጠፋን ነው ላለመሞት እንታገላለን በሕይወት ለመኖር እንታገላለን ብሓፈሻ እቲ መንግስት ብፍላይ ኣብ ክልል ኣምሓራ ዝግበር ዘሎ ኣካይዳ ናይ ኣብይ ኣሕመድ ተሪር ተቃውሞ ይገጥሞ ከም ዘሎ ግን ነቲ ውሽጣዊ ኩነታት ንክትፈትሕ ስለዘይ ቀሊል ስለዘይኮነ ብወታደራዊ ዓቕሚ ድማ ኩሉ ፈቲኑ ስለዘይሰለጦ እንታይ ክገብር እዩ ዳይቨርት ክገብሮ ክፍትን እዩ ናብ ካልእ ናይ ወፃኢ ፀገም ሶማልያ ነዊሕ ኣገልግላቶት ኣጀንዳ 2024 ካብ ዕለት 1 ክሳብ መወዳእታ ዲሰምበር ሶማልያ ኣገልግላቶ እያ ሶማሊላንድ ዶ ገለዶ እናተባህለ ብሕልምን ብሃፋን ነዊሕ ተንቀሳቂሳ እዛ ጉዳይ እዚኣ ሕጂ ግን ኣብ መወዳእታ ሰራዊትካ ጠርኒፍካ ውፃእ ምስ ተባህለ ንዓነ ካድሕን ምስ ሶማልያ ወዲእዎ ኣሎ ኣጀንዳ ን2025 ድማ ነዚ ናይ ኤርትራ ዝኸፍት ዘሎ እዩ ዝመስል ለትሲ ናበይ ገፁ ክኸይድ ከም ዝኽእል እዚ ኩነታት እዚ ብሓፈሻ ግን እቲ ዝገብርዎ ዘለው بقليل كرر زخل وين شلل كاك حلف زخل كونتات كم زي كونه نمان بيرتراو برهيلو زليو باي ذا واي نزا فيديو زيا ابزياو نش يسمعوا عمو انا የሚያደርሳል እንዲሁም ወደብ አልባ መሆን ብቻ በአንድ ሀገር የውጭ ንግድ ላይ ከ33 በመቶ እስከ 43 በመቶ ሊቀንስ እንደሚችል ጥናቶችም ያመለክታሉ። ከኤዥያ ወደ አውሮፓ ከአውሮፓም ወደ ኤዥያ በህንድ ውቅያኖስ በመነሳት ወደ ሜዲትራኒያን ባህር ለመሻገር የሚጓጓዝ ምርት መተላለፊያ ኮሪደር የሆነው ቀይ ባህር በዚህ ላይ የባህር በር ባለቤት መሆን ብቻ በአንድ ሰንታይም ከገብሩ ዝፍትኑ ዘለው ተፈጥሮ ኻዘይ መቀባል ተፈጥሮ ህውተታ መኻኒና ንርዘለና ባህሪ የብልካን so that is your fate ዕጫኻሲ ምርጫኻ ናይ መወዳእታ ውሳነሲ ኪንውክት ከተትኽእል የብልካን ግን again ነትዝቢ ፀገምካ ኩሉ ብሰንኪ ኣፍ ደገ ባህሪ ስለዘይብልካዩ ኢልካ ካትሸጦ እንታን simplistic problems ንስህዝቢ ትባ ኣብዚ ያዕቆብ ኃይለማርያም መልሲ ቦመን የሮሚያም ስድማ ቴን let this be clear such reckless propaganda by Abiy Ahmed's media በቲ ካድረታት ናይ አብይ አሕመድ ዝግበር ዘሎ ንጹር ኮነኩም ሸለልካ ክሕለፍ ዝኽእል ከም ዘይኮነ ብፍላይ ናይ ኤርትራ ልኡላውነትን ግዛታዊ ዶብን ዒስካ ዝግበር ዘሎ ኤርትራ መልሲ ክትበሉ ምዃና ነጊሩ ነይሩ እዚ ኸዓ ምፍርራሕ ዘይኮነስ መብፅዓዩ ክፍፀም ዝኽእል ምዃኑ ኢሉ ተዛሪብሎ ናይ really hope ዶክተር ፎሬስ ካብ ኤርትራ ድማ ክልተ ጥቕሲ ክቦም ይኽእል እየ ነዞም ኢትዮጵያውያን ኢሉ ሳተን ድማ ሓደ those who fail to learn from history are doomed to repeat it. That is the problem. ካብ ታሪክ ዘይመሃሩ ክደግሞ ከም ዝኽእሉ እቲ ፀገም ንሱ እዩ ሳቶም ምድጋሞም ኣይኮነን ሽግር ንዓና ዋጋ የኽፍሉና ስለ ዘለው ጥራይ ሽግር በርታ ጥቕሲ ወላ ሓንቲ ዝጎደለ የብላ ክደግሞ ከም ዝኽእሉ ክንደይ ዘሪና እዮም ኣለና ሳቶም ክደግሞ ክእሉ እዮም ዋጋ ዘኽፍለና ዘሎ ንዓና እዩ ንህዝቢ ኤርትራ እዩ ዋጋ ዘኽፍሎ ዘሎ እምበር ሳቶም ዳያ ብዝሕዝብለና ቦታ ፀይብና መሬት ፀይብና ዝብሉ ዘለው ዳ ብዝሕዝብለና እናበሉ ዝፍክሩ ዘሎ ኣብ ነፍሲ ወከፍ ዘውፅዎ ቃል ታታቶም ፀገም ኣይኮነን ንዓና ግን ዋጋ ክኽፍል ዝኽእል ኩነታት ምዃኑ ምርዳይ የድሊ ካልኣይቲ ድማ insanity is doing the same thing over and over again but expecting different results ያ ድማ ናይ ኣልበርት አንስታይን ጥቕሲ እያ ፅላለ ማለት እንታይ ማለት ኢሉ
ولا ማለት ሓደ ነገርና ገበርካ بتدጋጋሚ ሓደ ዓይነት ስራሕና ስራሕካ ውጽኢት ከተምጽ ምጽባይ ፍሊት በለ ውጽኢት ከተምጽ ምጽባይ ማለት እዩ እዚ ሎሚ ትገብሮ ዘለኻ ህይወትካ ዘላ ተዘለኻያ ውጽኢት ናይቲ ቀደም ዝገበርካ ውሳነታት እዩ ኢትዮጵያ بحيل بحر ክትወስድ ፈቲና ውጽኢት ናቱ እዛ ሎሚ ኢትዮጵያ ኮይናቶ ዘላ እዩ ክንደይ ግዜ ፈቲኖም لسان هذا بجيجا ينهبنا يمزبله واحد نقول لهم حران ورمون قليون قل مليون أكيبو ماتيو وين يرترى خطغل أنت ده يكون هذا مع حسب كوسدي الماتيو رأيو تماليس مالتي سلذي كذا جاكمو يوم تتعرف تسأل لا سلو زلد ما نري لنا قد بواجانا يمني تعدو بواجانا حزب يرترى that's إذا ما افتكر قبلك خلاله نا حوار مفتاح قبله of course نا حوار مفتاح انتايو قربيت كا إثيوبيا خطب لهم يس أجري يردوا يسو جين إحنا هذا ما استراتيجيك اللي وناك خلاله ما مسمى خاص أفريقيا سعير كا الداخلين كا متزادم خلا يكون نيرترا it's not enough معناته حزب يرترا وحدي واجاي زغفلها زي ولا حنتي ما نمزح حتى يكون سلزي عبيت الشركة النتات كجبروك خلولهم كم توتر نبلا زلنا مسجبس دي مسكالب بفلا يرتاح حسب زبال بيس كهناس كخلاله لساتهم كتب متوان كحلمون كم زي بلوم جيركا كتغبص لهم تخل من قدي خبانا كو جبوت تنسكو جبوتكو خبانا تنس أتبقنا كم جبوتن إحنا نعيل قد جبوت أعمام فليتهم تغيرهم دواتهم جيرهم الله صبودي يصبغون يكن دبير باريد بزود يسكاس قبر اللي تخلي قالت حماق يزبل له صبغ يزبل له أنا كريو خلو خز بسلام ينبر له كنا عمل جيرهم الله بسلام ينبر له ملونا لولاونت اللهم I don't think so ملو لولاونت زلو هاجروني يلا نبزوان زي look at سعودية لولاونت اللودي قبصره لولاونت اللودي but تراو كله ينبر له سبو ينبر له مالت in relative terms أبزع عالم زيا ملو لولاونت زلو أمريكا تراي دليتو ناقبره تحتات النزيبلو أمين أوروبا أكل هاجر كونتيننت زي أبتحت أمريكا تنبرك خمزلو نرلنا سلازي this has to be clear مالتي أبير ترازلو نجار كنردو لنا أجندة تاتهم دم بقولي دم تسأل رأي وبزها وسنتيت أبياتات تجري تقاطعيرو بتحيزو كم زولة تجلس ألم حمسان كلتن قبلتات تجري عب تحتي قوزرو كم زلاز جلس سراوتي إرتام عبزوبا سمينا ومرابة تجري وردات حتى عديابو عبزر كبا وشتات كبير قفعتات نافذ كم زخونة تسمع ألم قاعدين يعدم سويانا زخونة كيدان مريم برهانن عبد خبابتو قاعدو بأكل زسمبد نجار كم زقات متزاريبهم فلاي عب توردا عد زرتو بحال زفلت قشات حزون سراوتي إرتات وزعتيرو بتحيزون برسات كبابن مجوي تسباتني كايد كم زلت أبزي بلام So there you go. Time قبرس فتنزلوا بتتجاجامي أجندات أمريكا أجندة كتفبرخ كتكلها لك زخا لما تايا تغمكا نتكون تاتي نبكال نجارنا خطشرفو سلزي بتي أبتكراي زلوا اللي بتتجاجامي نروي زلنا نتنا أبي أجندة نمسساي دلون نت كم زلوا مسو كينو كسر عندما بعجن دليتن كم زلوا ينادر زلنا I think زخا أكلنا يتيك قبروه زحسبون زلوا كنا تاتيو توحات صاوعيت كوينات يقرب له توهيلو تقاموتات يسمع يوم زلو بايت جيتاچو ردا زمرح ጉጅለ ሰራዊት ትግራይ ምስ ምክልኻል ሰራዊት ኢትዮጵያ የተሓወስ ዝብል ዘሎ አንጻር ኤርትራ ንምውጋእ ይክብል ላዕለዋይ ሰበስልጣን ቤት ጽሕፈት ህወሓት መልስ ሂቡ ይርከብ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት አባል ዝኾነ ላዕለዋይ አመራር ቤት ጽሕፈት ህወሓት አይተ አባድ ገብረ ስላሴ አዘራራብ ቃለ ምሕተት ዝሃበ እንትኸውን ኩናት አይተርፍን ይክብል ድማ ተሰሚዑሎም ነት ባይተ ጌታቸው ረዳ ዝምራሕ ክንፍ ህወሓትን ገዚያዊ ምምሕዳር ببهراو كحدة زخصصة آيت أباد جبر سلاسي سممعنات بريتوريا بملؤنات كين فتسم تحنيقنا إنا نركب أبوشت أو حتى خطوط أميدومنا إمزلو بواليو حسابو زرقحهم أفتز جوروك على محتت بوجان بيت صحفت هو حد زلو جدلا كيناتي جوسكوس كم زلو زقربلو كسمة صارت بمجارس تحت آيت أبادي نحنا سممعنات بريتوريا يفتسم إنا نبلزل كعت اللوغ مسألة وبتدوا دوبات عام غلو دي نص تزهلو وانت وين تقدر فوت مرت أديس أبا يزحل زلو أروما سي مسيو راما حلو الكسر حسانا أروما نا أديس أبا صخون حيل خماني يقولون فانو خمي جري قس كم زلو تصبو جركم تغطيهم أي بحر توتابحيلو زوليا قريبا زلا سراوتي توتابحيلو قربتو لمن قد زيو international border محلو بناي بريتوريا سممعنات ناتكم حلفنتيو كبيت صقم يقاطمن دالو انتي خمس مصطناو ني نفلطن مس شعبيا كو ناي سلام سممعنات يغبرنا مس منغسي إثيوبيا ناي سلام سممعنات غيرنا زلنا ناي تግራይ ناي
نزيا يبرها صبغ يرزم اللي سلو زلو تحت زيا تعمل سدم ناوين دي قد فوت مريت አዲስ አበባ ይዝሕሉ ዘሎ ኦሮሞ ሲ መጺው ራማ ክሕሉ ወልካ ስራሕ ይሳነን ኦሮሞ ንአዲስ አበባ ዝኸውን ሓይሊ ኸማን የብሉን ፋኖ ከመይ ገይሩ ይግስግስ ከም ዘሎ ጽቡቕ ጌርኩም ትፈልጡ ኢኹም ፋኖ ከመይ ገይሩ ይግስግስ ኣሎ ትፈልጡ ኢኹም ዋላ ኣብ ንጡፍ ምንቅስቃስ ይሃሉ ሰራዊት ትግራይ ኮፍ ኢሉ ሓደ ከቢድ ስጋት ንዕኡ ምዃኑ እውን ትፈልጡ ኢኹም ዋላ ንጠቢድ ስጋት እዩ ንዕኡ ፋኖን ሰራዊት ትግራይን ብሓንሳብ ክሰርሑ ተፈቲኖም ኦሮሞ እኮ የለን ኣብ ኣዲስ ኣበባ የለን ተወዲሎ ማለት እዩ ስለዚ ንሱ ማዕኮሪ ዝሕሉ ዘሎ ራማ ክሕሉ ወልካ ስራሕ ይሳነን መጻ እንዶ ሓልወና እንዶ ጥንክር ዝበለ ክፍለ ጦር ሊእካ ሓልወና እንዶ ይብሎ ሙሽሙሽ ሰብ ኣዲስ ኣበባ ምን ክሕሉ ወሊ ራማ ክሕሉ ወልካ ክመጽእ ፈቲድ ይገዲፍዎ ንባዕሉ ስልጣኑ ይሕሉ ኣሎ ተዋጢሩ ኣሎ ሰላም ደረቄሬ ማሪ ሰላም ዲኹም ከመይ ቀኒኹም ሎማ ዓልቲ ካስከ ብዛዕባ ዘሎ ኩነታት ገለ ክንብል ምክንያቱ ከምቲ ዓሚ ቅድሚ ዓሚ ድሕሪ 4 ኪሎ ንዓድሃሎ ኢልካ ዝነበረ ዳንኬራ ሕጂ እውን ድሕሪ ሲርያ ነስመራ ዝብል ዳንኬራ ስለ ዘሎ ማለት እዩ ብጣዕሚ ከዓ ይገርመካ ምክንያቱ ክሳብ ሕጂ ናይ ብሓቂ ንመን ይቃወምዎ ኣይፈልጡን እዮም ሻዕብያ መን እዩ ኣይፈልጡን እዮም ከምዚ ዓይነት ክስተታት ሓድሽ ኣይኮነን ኣብ ዘባና ጥራይ ክንደይ ነይሮምን ከይዶምን እዮም ሞትን ጥፍኣትን ዝተመነይሉ ኩሎም ጠፊዮምን ሞይቶምን እዮም ሻዕብያ ኣቕሊልኩም ኣይትረኣይዎ ልዕሊ ኣእምሮና እዩ ሻዕብያ ናይ ልዕሊ 3 ዓመት ፖለቲካዊ ተመክሮ ዘለዎ ሓያል ምስጢራዊ ውድብ ባዕሉ ፈትዩ ሪፎርም ተዘጊርካ ማንም ይኹን ማንም ብሓይሊ ከልጎሶ ወይ ብሓይሊ ከንበርክኾ ኣይክእልን ምክንያቱ ውፅኢቱ ቅድሚ ሕጂ ተራእዩ ስለ ዝኾነ ማለት እዩ ንትንክሕቲ ኣይኮነን ሻዕብያ ኩነታት ዞባናን ኣህጉርናን ብደቂቕ ኣጽኒዑ ዝፈልጥ ዘእትዎን ዘውፅኦን ዝፈልጥ ብፖለቲካዊ ብልሑ ተወዳደሪ ዘይብሉ ውድብ ኣብ ዞባና ኮ ክንደይ ተራእዩ ክንደይ ሓሊፍ እዩ ከምኡ ተዘይከውን ነይሩ ከዓ እቲ ንልዕሊ ብዙሕ ዘመናት ዝኸደ ተጻብኦ ኣንጻር ኤርትራ ቀደም ምትዓወትሉ ነይሮም ጸላእት እዩ ማለት እዩ ኢሳያስ ኣፈወርቂ ምስ ሓቀያ ወላ ሓንቲ ብዙሕ ዘረባ ዘድልየ ኣይኮነን ሻዕብያ ተመክሮ ዘለዎ እዩ ምቕንጻል ናይ በሻር አልአሳድ ካብ ናይ ገዳፊ ዝፍለ ኣይኮነን ገዳፊ ክፍለ ከሎ ገዳፊ ካብ በሻር አልአሳድ ገዳፊ ቀርበ ነይሩ ፕሬዚደንት ኢሳያስ it's not going to work ሓርካሲ ንበሻር አልአሳድ ዘውደቆ ውሽጢ ዓዲ ዘሎ እዩ ስለዚ እታ ናይ በሻር አልአሳድ ዝያዳ ንዓቢያ ዝጥቀሙላ ዘለዉ ተንፋኖ ምክንያቱ ልክዕ ከምታ ናይ ፋኖ ከምታ ናይ በሻር አልአሳድ ተምረ በለስ ኣብቲ ውሽጢ ኢትዮጵያ ፋኖ ኣብ ኩናት ስለ ዘለዉ ስለዚ ፅቡቕቲ መልሲ ሂባቶም ግን እስቲ ኣገዳሲ እዩ ነቲ ዘረባታት ሸለሊልካ ምሕላፍ ፅቡቕ ኣይኮነን መልሲ ክወሃቦ ክኽእል ኣለዎ ኢሳያስ ኣፈወርቂ ምስ ብዙሓት ኣምባሳደራት ወፃኢ ሃገራት ተራኺቡ ተዘራሪበሎም እቶም ወረቐት ስርሖም ትማሊ ነቲ ፕሬዚደንት ዘረከቡ ዲፕሎማሰኛታት ሓደሽቲ ቆምቲ ኣምባሳደራት ቻይና ቱርክን ግብፅን ከምኡን ዘወርቲ ኣምባሳደራት ኢራን ቤልጅየምን ሆላንድን ምዃኖም ሚኒስትር ዜና ሃገር የማነ ገብረ መስቀል ኣብ ኤክስ ጽሒፈሎም ቋሚት ወኪል ሕብራት ሃገራት እውን ወረቐት ስርሓ ከም ዝረከበት እቲ ሚኒስትር ጠቒሶም ፕሬዚደንት ኤርትራ ኢሳያስ ኣፈወርቂ ምስ ብዙሓት ኣምባሳደራት ወፃኢ ሃገራት ተራኺቡ ተዘራሪቡ ኣብ ዲፕሎማስያዊ መዳይ ኤርትራ ካብተን ዓበይቲ ዓወታት ዝተመዝገበላ ዓመት ኮይና ተሰኒዳ ትርከብ እዛ ኣገዳሲት ዓመታ ምዛማ ኣብ መዳይ ዲፕሎማሲ ኤርትራ ሎሚ ዓብ ዜና ተዘርጊሑ ይርከብ ኣምባሳደር ቻይና ኣብ ኤርትራ ወረቐት ስርሑ ንክቡር ፕሬዚደንት ኢሳያስ ኣረኪቡ ኣብቲ ሎሚ ድሕሪ ቀትሪ ኣብ መቐበል ጋሽ ደንደን ዝተኻየደ ርክባት ኣምባሳደር ቻይና ኣብ ኤርትራ ካብ ፕሬዚደንት ሲ ጂንፒንግ ዝተላኸ ደብዳቤ ምሕዝነታዊ ስምዒትን መንግስቲ ህዝብን ቻይና ናብ ህዝቢ ኤርትራ መሓላሊፉ እዚ ኣገዳሲ ዲፕሎማስያዊ ፅምሮ ኤርትራ ከም ንሪኦ ዘለና ኤርትራ ምስ ቻይና ፅቡቕ ዝኾነ ዝምድና ከም ዘለዋ ዋላ እቲ ኣምባሳደር ኣብ ኤክስ ቀፃሊ ኣብ ዘውፅኦ ነገራት ክርኢ ከሎ ዋላ ነዚያ ወረቐት ስርሑ ምስ ረከበ እውን ኣብ ኤክስ ኣብ ዝፀሓፎ ናይ ብሓቂ ተጊሂው ክሰርሕ ምዃኑ ዝምድና ናይ ክልቲአን ሃገራት ዕምቆት ንክህልዎ ውፅኢታዊ ዝምድና ንክኸውን ናብ ትግባረ ክኸይድ ዝኽእል ዝምድና ንክኸውን ኩሉ ዝከኣሎ ክገብር ምዃኑ ኣብቲ ናቱ ኣብ ኤክስ እውን ፖስት ገይርዎ ነይሩ ስለዚ ብሓፈሻ بعد بقدر دبلوماسي بعين دبلوماسي
2024 ውፅኢታዊት ሃገር ዓመት እያ ነይራ ክንብላ ንኽእል ኢና ኤርትራ ብዙሕ ዲፕሎማስያዊ ምንቅስቃሳት ዝገበረትሉን ልዕልዩ ድማ ምስ ብዙሓት ሃገራት ዝምድናኣ ዘሐየለትሉ ሽርክነታታ ዘደልደለትሉ እዩ በዚ ብዓይኒ ዲፕሎማሲ 2024 ዕውት ዓመት እያ ኣብ 2025 ድማ ናይቲ ዝተገበረ ዕውት ስራሕ ተግባራዊ ውፅኢት ንሪአላ ዓመት ክትከውን ድማ ተስፋ ንገብር ከም ንኣብነት ምስ ናይ ጥልያን ዝግበር ዘሎ ኣብ 2015 መፈፀምቱ ርዩ ድሮ ካምፓኒታት ገሊአን ከኣትዋ ጀሚረን ኣለዋ ዝበሃል ዘሎ ናይ ግብፂ እሱ ብዝለዓለ መንፈስ ክንሪአሉ ኣነ እኮ ዝያዳ ናተይ ኣምቢሽን ካብ ናይ ቻይና እዩ ሞር ናይ ቻይና ኮርፖሬሽንስ ሞር ናይ ቻይና ናይ ኮንስትራክሽን ዓቕሚ ዘለወን ነቲ ዘሎ ካል ሕፅረታት ናይ ቻይና እየን ውፅኢታዊ ስራሕ ክሰርሓ ዝኽእላ ቅልጡፍ ክሰርሓ ዝኽእላ ስለዚ ምስ ቻይና ካ ዝያዳ ዝምድና ስለ ዘለዎ እቲ መንግስቲ ናይ ቻይና ሞር ስራሓት ክንርኢ ውፅኢት ክንርኢ ተስፋ ንገብር ከምኡ ድማ ኤርትራውያን ድማ ናብ ዓዶም ተመሊሶም ዓመተ ወፍርን ዓመተ ህንፀት ናይ ኤርትራ ንክትከውን ድማ ብዝለዓለ መንፈስ ክስራሓሉን ናተይ ባህጊ ነዛ ዓመት እዚኣ ድማ ንሱ ክኸውን ምክንያቱ ኩሉ እቲ ዝግበር ኣብ ኤርትራ ንህዝቢ ኤርትራ ዓብ ግደ እዩ ዘለዎ ህዝቢ ናብ ዓዱ ዘቕንዓሉ ንህንፀት ናይ ዓዱ ዝሓስበሉን ዝብገሰሉን ዓመት ክኾነና መንግስቲ ኤርትራ ድማ ሓንጎፋ ኢሉ ነዚ ጉዳይ እዚ ዝያዳ ዝሰርሓሉን ዝያዳ ኣስተዋፅኦ ዝገብረሉን ዓመት ክንከውን ድማ ተስፋ ንገብር እዞም ሕማቃት ጎረቤት ዝሓስብዎ ዘለዎ ድማ ናብ ልቦም ይመልሶም ክኸውን ናበልኩ ናይ ሎም ሃሳብ ዝኹዴ ላይክ ምግባር ሰፖርት ምግባር ሼር ምግባር ርእቶኹምን ሓሳብኩምን ምግዳፍ ድማ ናባኻትኩም ገድፎ ምዝያደ ርፍቕ ገድፈኩም عايز جبر حزبي سعب بناركبو هذا توديو هذا الزدربو كل فوق قدو وصاني ذات معرف يا اخو مرتو حزب الله معرف مسر زمان مسر زلزبي كشف كرم وتنكسكي عفي حزبي افضل من اي سلام كله بروحو المهن وراسو هلا بتقو مكسب من خلا بفوري واننت ببالك ابا يا ناي مدرتا علي فوم يوم جاكر هاواف بري قدفو علوف قصلتاتو جيت تنكفوتا صحفتا صحيفو محكم السنبرو هجاتم تاميو مسلا كوبرو سسر ربحتات دلان يبلو يقمط القزية على طولو سلام كن سلام ودبات سجاجة عالم يسقط نقول زربح هذا خفونه اجازي زمان